መዓልቲ ጸሓይ ኣሪዱኒ፣ ክደልየኪ ጠፊእኒ፣ ኣቒመኪ ድየ ርሕቅኒ፣ ክእረም በደለይ ንገርኒ፣ ክእረም በደለይ ንገርኒ። መዓልቲ ጸሓይ ኣሪዱኒ፣ ክደልየኪ ጠፊእኒ፣ ኣቒመኪ ድየ ርሕቅኒ፣ ክእረም በደለይ ንገርኒ፣ ክእረም በደለይ ንገርኒ። እምበር ኣይትርሓቕኒ፣ እምበር ኣይትግደፍኒ፣ እምበር ኣይትርሓቕኒ፣ እምበር ኣይትግደፍኒ፣ ኣይትግደፍኒ። ኣይክእሎን እየ ናፍቂረየ፣ ኣይክእሎን እየ ናይጸሎን እየ፣ ኣይክእሎን እየ ናፍቂረየ፣ ኣይክእሎን እየ ናይጸሎን እየ። ካባኺ ተፈልየ ሰብ ኣይከውንን እየ፣ ካባኺ ተፈልየ ሰብ ኣይከውንን እየ። ወይዘሪት ናይ ወይዘራዝር ፍቕሪ ምግባር ምሳኺ ክምቅር ወሲነ ምሳኺ ክነብር ኣብ ቅድሚ ስድራና ክነብር ኣብ ቅድሚ ስድራና ክነብር። ወይዘሪት ናይ ወይዘራዝር ፍቕሪ ምግባር ምሳኺ ክምቅር ወሲነ ምሳኺ ክነብር ኣብ ቅድሚ ስድራና ክነብር ኣብ ቅድሚ ስድራና ክነብር። እምበር ኣይትርሓቕኒ፣ እምበር ኣይትግደፍኒ፣ እምበር ኣይትርሓቕኒ፣ እምበር ኣይትግደፍኒ። ሰላም፣ ከመይ ትውዕሉ? ኣብ ናይ ሎማዓንቲ መደብና ስለምንታይ ሃይለ ሚካኤል ሊንጎን ካቶሊክ ኤሊትን ብታሪክ ጸዓዘጋን ሃዘጋን ተገዲሶም ወይ ተኣሽሙ ኮይኖም ትብል ኣርእስቲ እያ ዘላትኒ። ከምቲ ልሙድ ብዛዕባ እዛ ናይ ሎማዓንቲ ርእሲ ምእታወይ፣ እዚ ገለገለ ርእስታት ክዛረበሉ ደሊ ነገራት ኣሎ። እቲ መጀመርታ ክዛረበሉ ደልየ ዘለኹ፣ እዚ ኣብዚ ብቐዳማይ ቅድሚ እዚኣ ዝገበርኳ ቪድዮ ብዛዕባ እዚ ኣንደር ክላስ ዝበሃል ነገር ተዛሪበ ነይረ። እዚ ትሕቲ ክላስ፣ እዚ ወርኪንግ ክላስ፣ ሚድል ክላስ ብእንግሊሽ ገለ ዝበሃል ኣሎ። እዚ ብትግርኛ፣ እዚ ከዓ ሕጂ ብዛዕባ ላምፐን፣ እዚ ላምፐን ዝበሃል ክላስ ተፈጢሩ ኣሎ። እዚ ትሕቲ ክላስ፣ በቃ ታሕቲ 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 ዝኾነ ይኹን ነገር ሰብ ኣሎ ክመሃር ዘይደሊ፣ ኣብ ሱዶ ሳይንስ ዝኣምን ገለገለ ኢልና ነርና። ምስኡ ሕጂ ብዚ ፌስቡክ ርኢ ነይረ። እሳ እዛ ብሌነይቲ ኣዱ ብሌና ትበሃል፣ በቃ ጴንጤ፣ ናይ ጴንጤ ሰባኺት ኮይና፣ እዚ ታቦት ናይ ጣዖት እዩ፣ እዚ ናይ ከምዚ ገለ፣ ንዝኾነ ናይ ትግርኛ ባህሊ እያ ከተዋርድን ገለ ክትገብርን ትውዕል ነይራ፣ ገለ ክትገብር ነይራ። ሕጂ ድማ በቃ ፊኖ በሊዓ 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 ክንደይ ገለ ኮይና ሓሚማ ከዓ ብሆስፒታል በቃ ክስታይ እንዳገበረት ትሰኣል። ምክንያቱ እንታይ መፅዩ ሕጂ እዚ ሴሌብሪቲ፣ በቃ ዝኾነ ናትካ ፐርሰናል ላይፍ፣ ህይወትካ ዘሎ፣ ሆስፒታል ዘሎ፣ ዋላ ሸቃ ከለካ፣ ምግቢ ክሰርሕ ከለካ ድዩ ገለ መለ፣ ኩሉ ነገር ሶሻል ሚድያ ምምፃእ። በቃ እስኻስ እንታይ ደሊ? በቃ ሪኮግኒሽን፣ ፌመስ ክትከውን፣ ሴሌብሪቲ ኮንካ እንታይ ምግባር እዩ እቲ ስራሕ ናታ ኣሎ። ሕጂ በቃ ትሓምም ኢኻ። በቃ ሕጂ ዘይትሪኣ ነገር የለን። እታ ጓል እንታይ ዓይነት ቃላት ትጥቀም፣ እንታይ ዓይነት ገለገለ ይብላን። ዋላ ሕጂ ፊኖ በሊዓ በሊዓ ክንዲ ገሊኣ ኮይና፣ ከምዚ እቲ ካሜራ ሚስሊድን እዩ ተሪኢኹማ። በቃ ሕጂ ብትደቂሳ ከላ ኢዳዋ ጥራይ በቃ ከምዚ ሰልፍ ናይ ራግቢ ተፃዋታይ ኩዕሶ ወይ ናይዞም ቦክሰር እዩ ዝመስል። እንታይ ኮይና ግን? ንምንታይ እዩ ሰብ ኣብ ሆስፒታል ደቂሳ ከላ ክንሪኣ ንደሊ ንሕና? ንምንታይ ኢና ንሕና በቃ ገዝኣ ድዩ፣ ሓዳራ ድዩ፣ ናይ ኣዲኣ ድዩ፣ ናይ ኩሉ ነገር እቲ በቃ ዋላ ግዕዘያ ድዩ ገለ መለ መዓልታዊ ፌስቡክ ዝመፅእ? እንታይ እዩ እቲ ተኣሽሙ? እሱ የብለኩም ዘለኹ። ሕጂ በቃ እቲ ሴሌብሪቲ ምዃን፣ በቃ እቲ ገለ ምዃን ሲ በቃ ሓደ ነው፣ ከመይ ክትገልፆ ትኽእል ኢኻ? ኣነ ብዙሕ እዚ ናይ ኣንደር ክላስ ነገር ኣይርዳእንን እዩ፣ ግን ናብኡ ኢኻ ትወስዶ። ስለዚ እሳ እዚኣ ጓል እዚኣ እሳ ጥራይ ዘይኮነስ ዋላ እቲ ንዓ ዝሰምዓ ዝበዝሕ ሰሙን ከምኡ እዩ። እንታይ ዓይነት እንተኣሽሙ ኣለዎ እየ ዝብለኩም ዘለኹ። በቃ ኣብ ጭብጢ ተመርኮሰ ወይ ሳይንቲፊክ ዝኾነ ትምህርቲ ወይ ክብርታት ወይ ገለ ይኮነ። እንታይ ደኣ በቃ ሓደ እቲ ናይ ቀቢላ ኣለዋ። ብሌን ከም ብሌን መጠን ነቲ ትግርኛ በቃ እንተኣሽሙ ኮይና እያ። ካልኣይ ካቶሊክ እያ። ከም ካቶሊክ እንታይ ክትገብሮ ትውዕል? በቃ ጴንጤ ኮይነ ኢላ በቃ ዜራ ዜራ ነዛ ታቦት እያ፣ ናይ ጣዖት እያ፣ ናይ ጣዖት እያ፣ ናይ ጣዖት ሃይማኖት እያ፣ ናይ ገለ ኢለ እያ እንተኣሽሙ ገብር። ድሕሪኡ ንዝኾነ ይኹን ነገር ከዓ የብላን የብለኩም ዘለኹ። ሕጂ ሃንደበት ከዓ ናይ ኤርትራ ገለ ኮይና ከዓ እንታይ ትገብር ትውዕል ማለት እዩ። በቃ ትግራይ እንዳበለት ህዝቢ ትግራይ ከተዋርድ ክትገልፆ ዘይትኽእል ዓሌታዊ ነገራት ከዓ ገለ ክስታይ ኮይና ትመፅእ ማለት እዩ። እዚ በጀኩ ከምኡ ከምዚ ናታ ዝርእየላ ዘሎ ከዓ ሄለን ጳውሎስ ትበሃል ድማ ኣላ። ደራፊት እየ ትብል፣ ደራፊት እያ ክትከውን ትፍትን። ናታ ከዓ በቃ ክንዲ ገለ እያ ትኾን፣ በቃ ክትገዝፍ መዓት እያ። ግን እቲ ምግዛፋ ኣይኮነን ተኣሽሙ። ፀቢብ ክዳን ገይራ በቃ ላዕሊ ከፊታ እቲያ ሰለፋስ በቃ እቲያ ምታንታ ስጋብ ትረእያ ገለ ትገብራ ኣብቲ ገዛ ኣትያ በቃ እቲ ነብሳ ከተርእየካ፣ እቲ ግዝፋ ከተርእየካ ገለ እያ ትፅዕር። ሕጂ ናታ በቃ ገዛ ሳፕራይዝ ገይራ ተባሂላ ማለት እዩ። ሓደ መፅዩ ወዲ ብቲ ውሽጢ ገዛ ስእላ ገለ መለ። ኣነ ናይ ብሓቂ ናታ እሳ ጥዑይ ደርፊ ፅሒፋቶ ወይ ግጥሚ ፅሒፋቶ ደራፊት ክትኸውን እያ ትደሊ እምበር ደራፊት ኮይና ኣይትፈልጥን እያ። ናይ ካልእ ዜማ ናይ ካልእ ገለ ገይራ ትወስድ። እንታይ ተኣሽሙ ግን እንታይ የለን፣ ሕፍረት ዝበሃል ከ የለን፣ ኮንሽስነስ የለን። እንታይ እያ ትገብር፣ እንታይ እያ ተርኢ ዘላ፣ ወላ ሓንቲ እንታይ የብላን እየ ዝብለኩም ዘለኹ። ሕጂ በቃ እንታይ ኢና ናታ ሰለፍ ክንርኢ እንደሊ ንሕና? እንታይ ኢና ናታ ጡብ፣ እንታይ ኢና ናታ ማዕኮር? ለይትን ቀትርን በቃ ዝኾነ ሰብ ክህወኽ ዝደሊ ዘሎ። ንሕና ሕጂ ሲ ናታ ግጥሚ ናታ ዜማ ድዩ ከተርእየና ደሊ ዘላ ዋላ ናታ እንታይ እያ ክሸጡልና? ሕጂ ዋላ ኣብቶም ኣወዳት ደረፍቲ እዩ ከምኡ ኮይኑ። ሕጂ እንታይ እዮም ክሸጡልካ ደልዩ? ሴክስ። ኦኬ፣ ሴክስ ክኾን ትደልዩ ኸ ኣብ መዓልቲ 3 ሰዓት ጂም ከይዶም ክጎዩ ኣለዎም፣ እንታይ ዓይነት ምግቢ ይገልቡ ኣለዎም፣ ቀጠንቲ ኮይኖም በቃ ዝረአ ገለ ትህልዎም ኮይኑ በቃ ክሳብ ክትገብሮም ትኽእል። እዚኦም ኮ በቃ ስጋብ 11 ፍርቂ መዓልቲ እዮም ድቅሱ። ፊኖ ወዲ ፊኖ፣ ፒሳ ወዲ ፒሳ፣ መዓት ጃንኪ ፉድ በሊዖም በሊዖም ከዓ ክንዲ ምንታይ እዮም ዝኾኑ? ክንዲ ገለ እዮም ዝኾኑ። ተመሊሶም ከዓ በቃ ጥዑያት ገለ ዘለዎም ሕጂ እሱ እዮም ዝብሎም። እዚ ኮች ፖቴቶ በሃሉ ኣብዚ ዓዲ እንግሊዝ፣ ኮች ፖቴቶ በሃሉ ናይ ድንሽ ሳሎን። በቃ ኮች ፖቴቶ ማለት ኮች እዚ ሳሎን እዩ። ሕጂ ኣብቲ ሳሎን ኮፍ ኢሎም ነዚ ድንሽ እዚ እንታይ ትብሎ፣ እዚ ብዘይቲ ጥንጠቕ እዚ ድንሽ እንታይ ትብሎ፣ እዚ ቺፕስ በሊዖም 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 እዮም እንታይ ዝኾኑ። ሕጂ ኣነ እንታይ ክብለኩም ነዚኦም ሰባት፣ ዝኾነ ሰብ፣ እንታይ ኣብለኩም ዘለኹ፣ ክረጉድ ይኽእል እዩ፣ ምርጓድ ሓጢኣት ኣይኮነን። እቲ ንሕና ደዛርበና ዘሎ ግን በቃ ርጉዲስ ከምዚ ጥዕና ከምዚ ፅቡቅ ገለ ዘለዎን ገይረን እዚ ናዋልድ እዛ ኣዱን እዚኣ መን እዮም ትብላ እዛ ሄለን ጳውሎስ ዝብሎ ዘርእየና ዘለዋ ግን ናይ ብሓቂ እንታይ ክኾን ኣለዎ? ከምኡ ናይተን ኣንደር ክላስ ኣሎ፣ ዋላ እቲ ወዳት ኣለዎ። እቲ ሓደ ሻውስ ዝበሃል ነይሩ፣ ናቱ ወዱ ሰለስቲኦም እዮም፣ ድምር ናይ ሰለስቲኦም 600 ኪሎ እዩ ዝምዘን ነይሩ። ሕጂ እውን መዓት እዮም ከምኡ ዘለዉ። በቃ ክስታይ ኣለን። ናይዚ ግን ክስታይ ግብሮ ኣሎ። ካልእ ናይ መን ይክብለኩም? ናይዚ ትርሓስ በርሀ ትበሃል ኣለኻ ሓንቲ ምስ ተስፎም እያ ቃለ መጠይቅ ክትገብር እያ። ጓል ቃሓይን እያ፣ ጓል ቃሓይን እያ። ነዚኦም ትግራይ ዘለዉ በቃ ኣነ ኤርትራዊት እየ፣ ትግራይ ካ ርሑቕ ኣዝማድና እዮም፣ ርሑቕ ኣሕዋትና እዮም እያ ትብል። ሕጂ ናይ ብሓቂ ገሪምና ኣነ። ከምዚ ኣብ ኤርትራ እንታይ ዘለዎ ክመሲልኩም? በዚ ዶብ ኣሎ ደሓን እዚ መረብ ዝፈላልዮ፣ በዚ ኻ እዚ ናይ ዛላምበሳ ገለ ዝፈላልዮ ኣሎ። ሕጂ ካብኡ ንናብኡ የብለኩም ዘለኹ። በዚ ናይ ዓጋመ በዚ ናይ ሰንዓፈ ወገን እቲ ብሸነኽ ትግራይ ዘሎ እዩ ድኻ፣ ዕርዩ ድኻ፣ እቲ ብሸነኽ ኤርትራ ዘሎ ኻ ዝሓሸ መነባብሮ ኣለዎ። በቃ እዚኦም ብሸነኽ ኤርትራ ዘለዉ ዝሓሸሎም። ስለዚ ሞር ክስታይ ነይሩ። በዚ ናይ ቆሓይ፣ ናይ ዓዲ ኳላ፣ ናይ ዛይደኮሎም፣ ዳዝማች ዕቑቢት ዝበሃል ናይ በዓል ራማ፣ ናይ በዓል ዓድዋ ግን ግልብጥሽ እዩ። እቲ ብሸነኽ ትግራይ ዘሎ እዩ ሃብታም። ሕጂ እንተ ክትዋሰብ፣ እንተ ገዝሚ ክትርከብ ደሊኻ፣ ሃብታም ክትዋሰብ፣ በቃ ጥዑያት እንዳ ዓበይቲ ክትዋሰብ ደሊኻ፣ ትግራይ ከይድካ ክትዋሰብ። እዚኣ ኩላ ዓዲ ኳላ ድያ፣ ቆሓይን፣ ብፍላይ ቆሓይን። ቆሓይንሲ ኣቡኡ፣ ኣዲኡ ወይ ኣሙ ወይ ሓፍቱ ወይ ሓትኑ ወይ ዓባዩ ድያ ገለመለ ካብ ትግራይ ዘይብሉ የለን ኣብ ቆሓይን። ቆሓይንሲ በቃ ምስ ዓዲ ኳላ ይብሎም፣ ምስ ጽልማ ዝምድና ይብሎም፣ ምስ ገለ ይብሎም። በቃ ቆሓይን ፓርት ኤንድ ፓርሰል ናይ ክስቶ እዮም፣ ናይ ትግራይ እዮም። ሕጂ ከኹርዖም እምበር ዘሕፍር ነገር ኣይኮነን ወላ ሓንቲ። ምክንያቱ ትግርኛ ትግርኛ እዩ። ግን እዚኣ ጓል ትርሓስ በርሀ ትበሃል ግን ሓንቲ ዕብስቲ እያ፣ ክትብል እታ ሽማ በቃ እንታይ ትገብር? በቃ ካብ ትግራይ ሲ ወላ ሓንቲ ከም ዘይብላ ኣነ ቆሓይነ እንዳበለት ምስ ትግራይ ወላ ሓንቲ የብለይ፣ ምስ ትግራይ ዘራኽብ የብለይ። ኣነ ጭው ዝበልኩ ኤርትራዊት እየ። ሓንቲ ሰበይቲ ኻ መፅያ ብቐዳማይ ንህግደፍ ተራጊማ ተራጊማ በቃ ገለገለ እቶም ናይ ህግደፍ ከዓ እዚኣ ዓጋመ እያ፣ እዚኣ ትግራይ ኢሎማ። እሳ ኻ መፅያ ኣነ ፅሪቲ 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 ኤርትራዊት እየ፣ ጓል ዓዲ ኳላ እየ፣ ሰራወተይቲ ፅርዊቲ ሰራወተይቲ እየ፣ ጓል ዓዲ ኳላ፣ ፅረይቲ ኤርትራዊት እየ ገለ ኢላ ኻ እንታይ ትገብር ወፅያ? ኣብ ዓዲ ኳላ እንዳመለስ እኮ ዓዲ ኳላ እዩ ስብሓት ነጋ ኩሎም ወያነ እኮ ህወሓት እኮ ዓዲ ኳላ ይዓዶም። ኣነ ድማ ብሓቂ ዝገርመካ ህወሓት ዓዲ ኳላ ይዓዶም፣ በቃ ዓዲ ኳላ እዮም። ህወሓት ካብ ዝኾነ ይኹን ላዕሊ በቃ እዛ ህወሓት ትበሃል ውድብ እዛ ኩላ ንዓና ድፋጨና ተስተና ዘላ ካብ ዓዲ ኳላን ካብ ዓድዋን እያ። በቃ እዚኣ ህወሓት ተልካስ ዓዲ ኳላን ዓድዋን ማለት እያ። ካልእ ወላ ሓንቲ የብላን። ቁሩብ ከማን መንደፈራ ከማን ትሕውስ ኣላ። መንደፈራ ከማን መዓት ኣሎ ኩሎም እንዳ ኣዲኦም እንዳ ኣቦኦም ገለ መለ ኩሎም በቃ ዓዲ ኳላ እዚኣ ህወሓት እዚኦም ዝዕጎርጉሩ ዘለዉ ዓድዋን ዓዲ ኳላን እዮም። ካልእ ወላ ሓንቲ የብሉ። እንዳስ ደሓቂ። ሕጂ ግን ዓዲ ኳላ ትብሎ ወላ ሓንቲ ምስ ትግራይ ርክብ የብለይን። ኣነ ፅሩይ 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 ኤርትራዊ፣ ፅሩይ ዝበሃል ኤርትራዊ ዝበሃል ደም የለን። ናይ ትግርኛ ኣሎ፣ ናይ ኩናማ ኣሎ፣ ናይ ዓፋር ገለ ኣሎ። በቃ ናይ በብቀቢላ በብእንድኡ ኣለዎ ካልእ። እቲ ዘይኮይኑ ግን ናይ ኤርትራ ዝበሃል ደም የለን። በቃ እዚ ቆሓይን ካብ ትግራይ ዝተነፀለ ቆሓይን የለን። መውስብኡ፣ ንግዱ፣ ኩሉ ነገር ቆሓይን ጭው በቃ ካርታ እዩ። ሕማቕ ዕድል ኮይኑ በቃ ናብ ክልተ ሃገር ተመቒልና ኤርትራ ገለ ኮይና። ግን ቆሓይን ግን ካብ ኣድያቦ ድዩ ካብቲኦም ስግሮም ዘለዉ መዋስብቶም፣ ኣዴታቶም፣ ኣሞታቶም ኩሉ በቃ ከም ቆሓይን ተዋሂዱ ምስ ትግራይ ዝነብር ሰብ የለን። ግን እግዚኣብሄር ፍርሁ። ሕጂ ኤርትራውነት ክትኮኑ ግድን ኣይኮኑን ካብ ትግራይ ክፈልጥ። ኤርትራውነት ዋላ ኢሳያስ ስምዕዎ ዜግነት እዩ ዝብለኩም ዘሎ። ንሕና ኸ እዚ ኣጋዝያን ኤርትራውነት ዜግነት እዩ። በጀካ ዜግነት ዋላ ኢሳያስ ስምዕዎም ደጋጊምኩም ናይ ዜጋ ሃገር እዩ። ዝኾነ ሰብ ወረቐት ዘለዎ ዜጋ እዩ። በቃ ራሻይዳ ኤርትራዊ እዩ። ዝኾነ ሕጂ ዝኾነ ጻዕዳ፣ ዝኾነ ዓረብ፣ ዝኾነ ኦሮሞ ዋላ ኣምሓራ ሕጂ መጺኡ ወረቐት ተሒዙ ኤርትራዊ። ናይ ኤርትራ ዜግነት ዘለዎ ዜግነት፣ ዜግነት ወረቐት እዩ፣ ካልእ ትርጉም የብሉን። ካልእ ወላ ሓንቲ ትርጉም የብሉን። እንታይ በቃ ወረቐት እዩ። ሕጂ መንነት ተኾይኑ ኸዓ ትግርኛ ትግርኛ እዩ። ቆሓየ ንኹን፣ ራማ ኹን፣ ዋላ ራያ ኹን፣ ዋላ ዓንሰባ ኹን፣ ዋላ ኻርነሽም ኹን፣ ስመጃና ኹን፣ ትግርኛ ትግርኛ። ኣብ ትግርኛ ወላ ሓንቲ ፍልልይ የለን። ትግርኛ ስልጣኔ ደም ኣይኮነን፣ ዓሌት ኣይኮነን። ስለዚ እዚኣ ትርሓስ በርሀ ትበሃል ኣብ ኣሜሪካ፣ ህወሓት እዩ ባዕሉ ከዓ ንትግራይ ንኣሜሪካ ኤክስፖርት ገይሩ፣ በቲ ሽበልባ ዝበሃል ስደተኛታት መዓስከር ገይሩ ብኡ ኤክስፖርት ኮይና ኣብ ትግራይ መፅያ። ሕጂ ምስ ፌስቡክ ግን በቃ ለይትን ቀትርን ሰብ እያ ተፅምም እዚኣ። ስለዚ ኣነ እብለኩም ኣለኹ፣ ምስ ዝኾነ ሰብ ክካታዕ ክእል እየ፣ ወይ ኣዲኣ ወይ ዓባያ ወይ ኣባሓጎኣ በቃ ካብ ትግራይ እዮም መፅዮም። ሕጂ ካብኣ ክትሃድም እያ፣ በቃ ካብዛ ትግራይ ክትሃድም እያ፣ ኤርትራዊት ክትከውን፣ ኤርትራዊት ክትበሃል፣ ለይትን ቀትርን እንታይ ክትከውን ዘለዋ። ስለዚ ሲ ሰብ ምስ ነብሱ ተዘይተዓሪቑ፣ በቃ ምስ ነብሱ ዘይተዓሪቑ፣ ምስ ነብሱ እንዳተባእሰ ክነብር ብጣዕሚ ሓደገኛ ነገር እዩ፣ ሓደገኛ ነገር እዩ። እንታ ነብሱ ባዕሉ ተዘኽቢርዋ ዘኽብራ ሰብ የለን። ትርሓስ በርሀ ድያ ዋላ ካልኦት እዚኦም ናይ መንነት ቅልውላው ዘለኩም፣ በቃ ኤርትራዊ ምዃን ካልእ ጌርኩም ትወስድዎ ዘለኹም፣ በቃ ነብስኹም ባዕልኹም እዮም ተሳቕዩ ዘለኹም። ካልኣይ እንታይ ክነግረኩም መሲልኩም? እዚ ዓድዋ ኣባሓጎይ መስሪትዋ። ራስ ዓንደ ሃይማኖት ትበሃል ዓድዋስ ናይ ኣባሓጎይ ዓዲ እያ። ኣባሓጎይ መስሪትዋ። ተረዲኹም ዘለኹም? ሙሉእ ትግራይ መሬትና እዩ ነይሩ። ምስ ትግራይ ታሪክ የብልና ትብሉ ዘለኹም ታሪክ ናይ ትግርኛ ስለ ዘይትፈልጥዎ እዩ። ኣነ ከዓ ወዲ ፃዕዘጋ እየ። ወዲ ፃዕዘጋ ማእኸል ናይታ ኤርትራ ትበሃል ዘላስ ማእኸል ማእኸል ኣሕምብርታ። ስለዚ እዚ ምስ ትግራይ ዝምድና የብልናን ታሪክ የብልናን ከምዚ ዶ ገለ መለ ትብሎ ዘላ እዚ ከምዚአን ዕቡሳት ስለ ዘይትፈልጦ እያ እምበር ናይ ትግርኛ ታሪክ ሓደ ናይ ትግርኛ ክልተ ናይ ትግርኛ ታሪክ የለን። ሓደ ናይ ትግርኛ ታሪክ እዩ። ትግርኛ ትግርኛ እዩ፣ ታሪኩ ሓደ እዩ። እቲ ማእከሉ ዝሓለፈ 500 ዓመት ከዓ ኣብዚ ኤርትራ ዘሎ ዝበሃል እዩ። ቅድሚኡ ድባርዋ ነይሩ፣ ድሕሪኡ ካብ ፃዕዘጋ ነይሩ። ስለዚ እዚ ዝኾነ ይኹን ነገር ዝግበር በቃ ካብ ትግራይ ንምህዳም ግን ተመሊሱ ተመሊሱ ንዓኹም ጥራይ ዝሕምል። ብፍላይ ከዓ እዚኦም ሕጂ ቤት ምኽሪ ሰራየ ኢና፣ ሰራየ ዝበሃል ኣውራጃ ኣለና ገለ ዝበሃል የለን፣ ከም ዝበሃል የለን። ብፍላይ ኣለኩም ዘለኹ ህወሓት ዓድዋ እዩ። በቃ ዓድዋ እዩ። ህወሓት ማለት መለስ ዜናውን እዚ መን ኢኻ ትብሎ እዚ ስብሓት ነጋን ማለት እዩ። ሕጂ ስብሓት ነጋ እዩ። በቃ ስብሓት ነጋ ዓዲ ኳላ እዩ። እዚ መለስ ዜናዊ ዓዲ ኳላ እዩ። ኩሎም ዓዲ ኳላ እዮም። ዓዲ ኳላሲ በቃ ሕምብርቲ ናይ ህወሓት እያ። ከባቢኣን ብምልእታ ሕጅስ ቆሓይን ከዓ ብምልኦም በቃ ካብ ትግራይ በዲኦም ድዮም ብሓፍቶም ድዮም ገለ ህወሓት ዘይብሎም የለዎም። ሕጂ እዚ ካብ ትግራይ ንምህዳም ዝግበር ነገር ግደፎ፣ ነብስኹም ኣይትሕስሩ። ነብስኹም ተኽቢርኩማ ሰብ ከኽብረኩም እዩ። ካብኣ ተሃዲም ክትሃድሙ ግን በቃ ንሕና ቤት ምኽሪ ሰራየና ሰራየና ገለ መለ ገለ ኢልኩም ኣብ ትበፅሖ ነገር የልኩም። That's who you are። በቃ ነቲ መን መን ምዃንኩም ሲ እንታይ ይግበርዎ? ትግርኛ ኢኹም። እቲ ትግርኛ ኩርዓኹም። ትግራይ ዘሕፍር ነገር የብሉን፣ ዘኹርዕ ዘሕብን መንነት እምበር እንታይ ክስታይ ዝገብር ነገር። ስለዚ እዚኣ ግልፂ ክትከውን ኣለዋ። እታ ተኣሽሙ ክዛረበላ ደሊ። ካልእ ሓንቲ ኣላ ገለ ዝብልዋ ናይ ህግደፍ፣ ኣብ ደሓን ኣብ ናይ ሎማዓንቲ እዩ። ሕጊ እንዳባሲ በቃ ሕጂ ማሕረስ ክትሓርሱ ደሊኹም፣ ክትምለሱ ደሊኹም ገለ ኢላ በቃ ትዛረብ ኣላ። ሓንቲ በቃ እሳኻ ካብዘን ቀንዲ ኣንደር ክላስ እያ። በቃ ከመይ ጌርካ ሴክስ ትገብር፣ ከመይ ጌርካ ንሰብኣይ ጥራሕ ነብስኻ ትፀንሖ ገዛ፣ ከመይ ጌርካ ገለ ትዛረብ እያ። በቃ ብኸምኡ ተኣሽሙ ዝኾነት እያ። ደባራ ኣለዋ ገለ ኣለዋ፣ ግን ጃስት ከምዚ ሎው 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 ላይ ታሕቲ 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 ዝኾነ ህይወት እዩ ዘለዋ። ሕጂ ንሳ ወፅያ በቃ ሕጊ እንዳባ ከተናእስ እያ ትስሕቕ። ሕጊ እንዳባ ክትብሎ ዝደሊኹም ኪዱ እሞ ነፀላ ሕረሱ ገለ መለ ገለ ኢላ እንታይ ትገብር? ምክንያቱ ሕጊ እንዳባ ሰብ ዝርድኦ ማሕረስ ወይ ኣብ ህድሞ ምንባር ወይ ኣብ ሃገረሰብ ምንባር ኣይኮነን። ሕጊ እንዳባ ማሕበራዊ ውዕል እዩ፣ ሶሻል ኮንትራት እዩ። እቲ ማሕበራዊ ውዕል ከዓ በቃ ኣብ መንጎ ሓደ ውልቀ ሰብ ወይ ዜጋን ኣብ መንጎ ሕብረተሰብን ነይሩ። እሱ ሓደ ማሕበራዊ ውዕል ነይሩ። እቲ ካልኣይ ማሕበራዊ ውዕል ድማ ኣብ መንጎ ሕሉፍ ወለዶ፣ ህሉው ወለዶ፣ መጻኢ ወለዶ ከዓ ካልኣይ ማሕበራዊ ውዕል ነይሩ። ሕጂ እዚ ማሕበራዊ ውዕል ኣብቲ ሕጊ እንዳባ ተጻሒፉ ነይሩ። እዚ ሕጊ እንዳባ ሕጂ ከዓ ንሕና ብኡ ኢና ክንመሓደር ክንብል ከለና ንዕኡ በቃ ነቲ ኣብቲ ናይ ሕርሻ ኢኮኖሚ ዝነበረ ውዕል፣ ማሕበራዊ ውዕል፣ ሕጂ ከዓ ኣብዚ ሓድሽ ክንምስርቶ ዘለና ናይ ኢንዳስትሪያል ኢኮኖሚ ማሕበራዊ ውዕል ንዑ ንደሊ ኣለና። እቲ ሕጊ ነቲ ቁጠባ፣ ነቲ ስርዓተ ቁጠባ፣ ነቲ ክትምስርቶ ደሊ ሕብረተሰብ ዘንፀባርቕ እንታይ ዓይነት ውዕል ህልወካ እዩ። ስለዚ ብዛዕባ ኢና ንዛረብ ዘለና። ሕጊ እንዳባ ከም ከለናስ በቃ ሕጂ ነዚ ሕጂ ዘሎ መነባብሮ እንታይ ዓይነት ውዕል ህልወና፣ እንታይ ዓይነት ማሕበራዊ ውዕል ህልወና እቲ ዘረባ። ሕጂ ግን እንታይ ዝገብሮ የለን፣ ኣይርድኦም። እንታይ ትብል ኣለኻ? እንታይ ሕጊ እንዳባ እንታይ እንዳገለ ምን ፈፂሙ የለን። በቃ እንታይ ዝብል ነገር የለን። ስለዚ ናይ ብሓቂ ኢኻ ትሓዝን። ነቲኦም ከምኡ ግን ሕጊ እንዳባ ማሕበራዊ ውዕል እዩ። እቲ ማሕበራዊ ውዕል ከዓ ክልተ ዓይነት ማሕበራዊ ውዕል እዩ። ኣብ መንጎ ሕብረተሰብን ኣብ መንጎ ውልቀ ሰብ ወይ ዜጋን ኣብ መንጎ እሱ ሓደ ማሕበራዊ ውዕል እዩ። እቲ ሓደ ካልኣይ ማሕበራዊ ውዕል ኮላይ ኣብ መንጎ ሕሉፍ ወለዶ፣ ህልው ወለዶ፣ መጻኢ ወለዶ እዩ። ነዚ ውዕል እዚ ከነሕድሶ ኢና ዘለና። ሕጂ ሓድሽ ማሕበራዊ ውዕል ግን እቲ መንፈስ እቲ ክብርታት ከም ዘለዎ፣ እቲ መንፈስን እቲ ክብርታትን ከም ዘለዎ፣ እቲ ሕጊ እንዳባ እንታይ ነይራ? ንስድራ ቤት ቀላል ምግባራ። ስድራ ቤት ንክትምርዖስ ቀሊል፣ በቃ ጤሳ ትረክብ፣ ግብሪ ትወስድ፣ ዓዲ ተኣኪባ ተመርዕወካ ተወዲኣ። ወዲ 18 ዓመት ከለኻ ተመሪዓ ሓዳር ክትገብርስ ቀሊል እዩ ሮማ። ሕጂ እዚ ኢንዳስትሪያል ኢኮኖሚ ኻ ካልእ ወላ ሓንቲ የብላን። ንሓዳር ቀላል ክንገብራ ደልና። ንሓዳርሲ ከመይ ጌርካ ቀላል ትገብራ? ዝኾነ ሰብ ንክምርዖ ከመይ ጌርካ ቀላል ትገብሮ? ስራሕ ከመይ ይረክብ? ገዛ ከመይ ይረክብ? ጥዕና ድዩ? ትምህርቲ ድዩ? ኩሉ ነገር ብቐሊሉ ኣክሰሰብል ከም ዝኾን ከሎ ንክምርዖስ ቀሊል ግበሮ። ንሳ እያ እታ ናህና ዕላማ፣ ካልእ ዋላ ሓንቲ የብላን። ስለዚ እዚ ከዓ እንታይ ይበሃል? ሕጊ እንዳባ። ሕጊ እንዳባ ክንብል ከለና ሕጂ በቃ ሕጊ እንዳባ እንታይ ገይሩ? ንሓዳር ቀሊል ገይርዋ። ሕጂ ኸ ንሓዳር ቀላል ክንገብራ ደሊና። ንሓዳር ከም ከላ ብቁጠባ ጥራይ ዘይኮነስ ውሑስ ርግኣት ዘለዎ፣ ሴፍቲ ዘለዎ፣ ድሕነት ዘለዎ፣ ሕጊ ዘለዎ፣ ኩሉ ኦርደር ዘለዎ ንስድራ ቤት ምፍጣር ማለት እዩ። ንስድራ ቤት መንግስተ ሰማይ ምፍጣር ማለት እዩ። ኣብዛ መሬት መንግስተ ሰማይ፣ መንግስተ ሰማይ ነይራ ሕጊ እንዳባ፣ ኣብ ግዜ ሕጊ እንዳባ። ሕጂ ከዓ ንግኣዝያን ነዛ ሃገርና ንኤርትራ በቃ ኣብ መሬት መንግስተ ሰማይ ምፍጣር እዩ። ካልእ ወላ ሓደ ዕላማ የብልናን እታ ክብለኩም ማለት እዩ። እዚ ካልእ እንታይ ክብለኩም፣ እዚ ኣብ ትግራይ እዚኦም ጉንበት ሰባት ዝበሃሉ ወይ ናይ ዜግነት ፓርቲ ዝበሃሉ፣ በዓል ብርሃኑ ነጋ ዝመርሕዎ ኣኼባ ገይሮም። ሕጂ እዚ ኢዜማ ዝበሃል እቲ ናይ ህግደፍ ኣይዲዮሎጂ፣ ናይ ህግደፍ ኣይዲዮሎጂ ኣብ ኢትዮጵያ ከም ዘለዋ እያ ኮፍ ከብላ ደልዩ። ናይ ህግደፍ ፕሮክሲ እዩ ሕዚ ጉንበት ሰባት። ሕጂ ጉንበት ሰባት እንታይ ደልዩ? ናይ ዜግነት ፖለቲካ ማለት ሲ በቃ ነዚ ፌደራሊዝም፣ እዚ ቋንቋ ዝመሰረቱ መሰረት ርእሰ ውሳኔ ዘሎ ፌደራሊዝም ኣፍሪሱ ልክዕ ከምዚ ኤርትራ ዞባታት ክቕውም ደልዩ። ዞባ ማእከል፣ ዞባ ገለ፣ ደቡብ ገለ ተባሂሉስ ሕውስው ዝበለ በቃ ከምኡ ዓይነት ዞባታት ኮይነን ከም ናይ ኤርትራ ቆይመን ግን ፌደራሊዝም ክህልወን እዩ ተኣሽሙ። ሕጂ እሱ ግን በቃ ካልእ እቲ ክልል ናይ ሓደ ብሄር ቋንቋ፣ ባህሊ ገለ ከማዕብል ዘይኮነስ ብቐንዱ ሶሻል ኢንጂነሪንግ ንክገብር እዩ እቲ ዕላምኡ። ኢትዮጵያዊ ዝበሃል በቲ ናይ ኣምሓራ መንነት፣ በቲ ናይ ኣምሓርና ቋንቋ፣ ታሪክ ገለ ዝበሃል ብኡ ምግባር እዩ። ሕጂ ህግደፍ ብኦም ይጠፋእ ዘሎ። በቃ ብመጨረሻስ በቃ በዚ ኢዘማ ዝበሃል ውድብ እዩ ዝጠፋእ ዘሎ። ኣብዚ ህወሓት ርድኦ ድዩ ኣይርድኦን ኣይርድኣኒ። ምክንያቱ ህወሓት እውን ከም ናይ ምንታይ ወሲዱ፣ ከም ናይ ኣብቲ ናይ ህግደፍ ስነ ሓሳብ ዳርጋ ኣትዩ። ህወሓት እዚ ኩሉ ሕጂ ኣብ ውሽጢ ኢህኣደግ ኣትዩ ሓደ ሰልፊ ሓደ ፓርቲ ክኸውን፣ እዚ ብትግራይ ምውዳብ ከቋርፆ ገለ ኩሉ ህወሓት ዝመፆ እዩ። እዚ ኩሉ ኣብይ ዝገብሮ ዘሎ ብምሉእ ህወሓት ዝሓንፀፆ ሕግታት እዩ። ሕጂ ግን እንታይ ኮይኑ ማለት እዩ? እቲ ስቴርሶ ኣብይ ሒዝዋ፣ እቲ ግን መፂኡ ኣብ መቐለ ኣኼባ ገይሩ እንታይ ዓይነት ክስታይ ክህልዎ እንድዒ። ግን ሓደገኛ እዩ እቲ ኩነታት። ናይ ኢትዮጵያ ኩነታት እንዳኸፍአ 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 እዩ ዝኸይድ ዘሎ። ኣውት ኦፍ ኮንትሮል እቲ ኢኮኖሚ ከም ዝበልናሉ ካብ ቀደሙ እንዳገደደ እዩ ዝኸይድ ዘሎ እምበር እንዳሓሸ ኣይከይድን፣ እንዳሓሸ ከዓ ክኸይድ ኣይክእልን እዩ። ኢትዮጵያ መዓት ዕዳ ኣለዋ። እቲ ተባህለ በቃ እዚ ኩሉ ቢልዮናት ማለት ቢልዮን ኣብ ግዜ ህወሓት ብክንደይ ለቃሕ ኢንቨስት ዝኾነ ሪተርን የብሉን፣ መክሰብ ኣየምፅእን። በቃ ኤክስፖርት ይወሰኸ፣ ገለ ይወሰኸ፣ ገዛ ተሰሪሑ፣ ፋብሪካ ተሰሪሑ ከይተወድአ ገለ መለ እንታይ ኮይኑ? በሺ ሕጂ እቲ ተሰርሐ ድሮ ኣሪጉ ሲ ድሮ ኣሪጉ መዓት ሜንቴናንስ፣ መዓት መቃረቂ፣ መዓት ዶላር ይጠልብ ዘሎ ሕጂ ንዑ በቃ ነቲ ማሽናት፣ ነቲ ተዓደገ መገድታት፣ ተሰርሐ መገድታት ገለ በቃ ንዑ መፀገን መስርሒ ሲ መዓት ሜንቴናንስ ናቱ እዩ ከቢሩ። መገዲ ባቡር ኣይትበል ገለ ኣይትበል በቃ መዓት ገንዘብ እዩ ዘለዎ። ንዕኡ እያ ሕጂ እታ ሃገር ኣብ መዋጥር ኣትያ፣ እንታይ ክትከውን እያ እንድዒ። ግን እቲ ኩነታት እዩ ኣብ ከምዚ ከሎ ግን የብለኩም ዘለኹ ምስኡ ናይ መለስ መበል 70 ዓመት በዓል ነይሩ። እዚ ሓድሽ ዓመት ቅዱስ ዮሃንስ ኣብ መቐለ ይበሃል ነይሩ። ህወሓት ሕጂ ተሪፍዎ ዘሎ ደብረፅዮን ናይ ጳጳስ ክዳን ገይሩ ኣብ ዝኾነ በዓል ምቕራብ እዩ እምበር በቃ ኩሉ ይመፅዎ። ግን ኣብቲ ዝቐረመኒ ግን ኣብቲ ናይ መቐለ በዓል ናይ ቅዱስ ዮሃንስ፣ ኣብቲ ቅዱስ ዮሃንስ ኣብቲ ሃይማኖታዊ በዓልስ ናይ መለስ ስእሊ ተለጢፉ መፂኡ። ኣብቲ ቅዱስ ዮሃንስ በቃ ናይ መለስ። ሕጂ ፅንሕ ኢሎም ኣብቲ ቤተ መቕደስ ናይ ኣክሱም እውን ናይ መለስ ስእሊ ከይኣቱ እዩ። በቃ እቲ ናይ ኣብኡ ዘለዎም በቃ ናይ ኣምና ተኽለ ድዩ ዋላ ናይ ኣምና ኣረጋዊ ስእሊ ልዒሎም እውን ናይ መን ከይለጥፍዎ ጥራይ ዝፈርሕ ዘለኹ ናይ መለስ ዜናዊ። ናብኡ እዮም ዝኸዱ ዘለዉ እምበር ካልእ ወላ ሓንቲ የብሎም። ድሕሪኡ በጀኩኻ እቲ ቅድሚ ናብኦም ዝገርኩም ከዓ ሓደ በል ኣንጭዋ ዝኾነ ቀቢላ ኣብ ኣፍሪቃ ዘለዉ ኣንጭዋ በልዑ፣ እዘን ህበይ ይበልዑ እዮም። ዌስት ኣፍሪካንስ ኩሎም እዚ ቡሽ ኣኒማል፣ እዚ ቡሽ ሚት ዝበሃል ኣሎ። ቡሽ ሚት ማለት፣ ናይ ቡሽ ሚት ማለት ስጋ እዚኣ ዋዓግ፣ ህበይ፣ ኩለን ኣንጭዋ ገለ መለ በቃ እሰን ይብላዓ እየን ኣብ ዌስት ኣፍሪካ፣ ኣብ ኣፍሪካ ኣብ ኩሉ ይብላዓ እየን። ሕጂ ንዕኦም ዝበልዑ ናይ ሓደ ቀቢላ ሓንቲ ቻቢ ዝኾነት ፃዕዳ ሰበይቲ ዘላቶ ቀቢላ ናይ ሓደ ቀቢላ መራሒ እየ ንጉስ እየ ዝብል ኣምፂኦም፣ ኣብቲ ኣክሱም ከዓ በቃ ንጉስ ኢሎም፣ ኣብ ቤተክርስትያን እቲ ኣብቲ ቤተ መቅደስ እትዮም ገለ ነቲ ቤተ መቅደስ ከዓ ኣራኺሶሞ። በቃ ኣራኺሶሞ። እንታይ የብለኩም ዘለኹ በቃ ብሓፂሩስ ኣብኡ ኣብቲ ቤተ መቅደስ ትኣቱ ተኾንካስ በቃ ዝኾነ ይኹን ነገር ፅሩይ ክትኮን ኣለካ። እቲ ኣብቲ ኦሪት ተፃሒፉ ዘሎ ዝብላዕን ዘይብላዕን ምግቢ እሱ እንታይ ክኸውን ኣለዎ? ክትበልዖ የብልካን ገለ ክትኮን ኣለካ፣ ብዙሓት ክሓልፎ ኣለካ። ሕጂ ግን ኣብ ትግራይ በቃ ዕድመ ንህወሓት እንታይ ኮይና እያ? በቃ ዝኾነ ቀቢላ ዝኾነ እንዳ መፅዩ በቃ ከምዚ ትኾን ተኮይኑ በቃ ታቦት ወፀሉ፣ ፃዕዳ መፅያ ነቲ ታቦት ትረግፆ፣ ፀሊም መፂ ቀቢላ ገለ ይገብሮ ገለ ይገብሮ። በቃ እቲ ክታሽሙ መፃወቲ ኮይኑ እቲ ኣነ ብለኩም ዘሎ ናይ ብሓቂ ክትሓዝን ዘሎ ሕጂ ኣብ ትግራይ በቃ ቱሪስት የምፅእ ገለ የምፅእ ተባሂሉ በቃ ዝኾነ ይኹን ነገር ግን እቲ ሰብኣይ ምስ ረኣኽዎ እቲ ቀቢላ ኣብኡ ኣትዩ ከምኡ ክገብር ምስ ረኣኽዎ ናይ ብሓቂ ሓዚነ። ግን ወላ ሓንቲ እንታይ ክንገብሮ ንኽእል የለን ርኢና፣ በቃ ኣስደሚምና ኢና ስቕ ክንብል ጥራይ። ግን እሱ እዩ ዜሩ ዜሩ። ግን እዚ በጀካ እዚ ከዓ ናይ መለስ ከዓ እንታይ ሰሚዐልኩም፣ እዚኣ ሰይቲ መለስ ዜናዊ ቃለ መጠይቕ ትገብር ነይራ ኣብ BBC፣ ኣንብቦ ሕጂ እቲ ቃለ መጠይቕ። እዚ መለስ ዜናዊ ሲ በቃ ብኣስቴር ኣወቀ ፅሉል እዩ ነይሩ። መለስ ዜናዊስ በቃ ናይ ኣስቴር ኣወቀ ፅሉል እዩ። ቁፅሪ ክንድዚ ደርፊ እታ ከምዚ ትብል ደርፊ እታ ከምዚ ትብል ደርፊ ኢላስ እታ ሰይቲ መለስ በቃ ነቲ ደርፉ ሙሉእ እያ ትፈልጦ። በቃ ናይ እያሱ በርሀ ቁሩብ ይሰምዖ ነይሩ ይርድኦ ነይሩ ኢላ። ሕጂ ኣነ መለስ ድዩ ኩሎም እዞም ናይ ህወሓት መራሕቲ በቃ ብእንግድዓ ተጋሩ እዮም፣ ብመስዋእቲ ተጋሩ እዮም ስልጣን ሒዞም። ንትግራይ ቋንቋ ባህላ ጠፊኡ ኢሎም እዮም ተኸይዶም። ግን ኣብኡ ምስ ከዱ በቃ ናይ ኣምሓራ ደርፍቲ፣ ናይ ኣምሓራ ባህሊ፣ ናይ ኣምሓራ ገለ እዮም እንታይ ኮይኖም። ዋላ ሕጂ ከዓ ናይ ህወሓት ሜሞሪያል ፓርክ ተባሂሉ ኣብ ኣዲስ ኣበባ ከዓ ይስርሑ ኣለዉ። ሕጂ ሪኡ ከዓ እቲ ናይ ኦሮሞ ናሽናሊዝም ናበይ ከይድ ኣሎ፣ እዚ ናይ ኣምሓራ ናሽናሊዝም ናበይ ከይድ ኣሎ። እታ ኢትዮጵያ የለን። ግን እቲኦም ተጋሩ ግን በቃ ዓይኖም እዮም እንታይ ገይሮም ዘለዉ። ሕጂ በቃ ነቲ ሪያሊቲ ክርእይዎ ኣይደልዩን እዮም፣ ክርእይዎ ኣይደልዩን እዮም። እቲ ሓቂ ግን ትግራይ ዝሓለፈ 20 ዓመት ኣይ ሰላም ኣይ ኩናት ኮይና ተዓፅያ እያ ዘላ። ተዓፅያ በቃ ንትግራይ ኣይ ሰላም ኣይ ኩናት ናይ ኤርትራ ጉዳይ ሃሲዋ። ሕጂ እውን ትግራይ ተዓፅያ እያ ዘላ፣ ትቕየረ ነገር የለን። ትግራይ ልክዕ ከምቲ 10 ዓመት ብክሳዳ ተሓኒቓ ፈጠጥ ፈጠጥ እያ ትብል ዘላ። ወላ ሓንቲ የለን ኣብ ትግራይ። ኣብ ትግራይ ከምዚ ዝብልኩም ዘሎ ወላ ሓንቲ የለን። ፕሮፓጋንዳ ጥራይ እዩ፣ ሓሶት ጥራይ እዩ። ኣብ ትግራይ ዘሎ መሃይምነት፣ ጥሜት፣ ድንቁርና፣ ብልሽውና፣ ዕንወት ጠገለ ይብሉን። እዚ ህወሓት ዛረቦ ዘሎ ሓሶት እዩ። ዝኾነ ይኹን ነገር ዝመፅእ የለን። እዚ ከይመፅእ ግን በቃ እቲ ናይ ኤርትራ ምስ ኤርትራ ዘሎ ሽግር እዩ ንትግራይ ደሳቕያ ዘሎ። ኣይ ሰላም ኣይ ኩናት ዝተቐየረ ነገር የለን፣ ይቕፅል እዩ ዘሎ። ኣይ ሰላም ኣይ ኩናት ሲ በቃ ትግራይ ስጋብ ሎሚ ተዓፅያ እያ ዘላ፣ ተዓፅያ እያ ዘላ። ምክንያቱ ህወሓት እንታይ ዝብል ካልኩሌሽን ነይርዎ፣ በቃ ኤርትራ ክትመውት እያ፣ ክትጠፍእ እያ፣ ህግደፍ ክጠፍእ እዩ። ዋላ ሕጂ እውን ከምኡ ዝበሃል ናይ ደንቆሮ በቃ ኤርትራውያን ተሰዲዶም እዮም፣ ትግርኛ ጠፊኦም እዮም፣ ስለዚ ንሕና ገለ ክንገብር ኢና ገለ ገለ ዝኸውን ነገር የለን። ከምኡ ዝመፅእ ነገር የለን። ኣብ ታሪክ ናይ ዓለም ተራእዩ ተሰሚዑ ከምኡ ዓይነት ካልኩሌሽን የለን። ግን ስቲል ግን እቲ ናይ ህወሓት ነገር በቃ ከምኡ ስለተመርኮሰ እንታይ ዝኸውን ዘሎ ዝተቐየረ ነገር የለን። ስለዚ እቲ ግበሩ። እቲ ናይ ትግራይ ሽግር ግን እስቲል ስጋብ ሕጂ ኣይ ሰላም ኣይ ኲናት ብህይወት እዩ ዘሎ። ተቐየረ ነገር የለን። እታ ትግራይ ገና ተዓፅያ ዘላ፣ ተለኪታ እያ ዘላ። ነዚ ኩሉ ለኪቱ ሒዝዎ ዘሎ ከዓ በቃ ህወሓት እዩ። ህወሓት እቲ ዶብ ከም ዝሕንፀፅ ተትገብር፣ ከም ዝወድእ ተትገብር፣ ንኩሉ ነቲ ኤክስኪዩዝ ተትገብሮ፣ እቲ ኣብ ኤርትራ ዘሎ ውሽጢ ናይ ፖለቲካል ዳይናሚክስ ብመሰረቱ ምተቐየረ ነይሩ። ሕጂ ግን ንኸይቅየር ግን እንታይ ገይርዎ ዘሎ ህወሓት? ቀዋሚ ገይሩ ሒዝዎ ዘሎ ህወሓት እዩ። ስለዚ እሳ እታ ተኣሽሙ ክብለላ ደሊ። ስለዚ እቲ ካልእ ክዛረበሉ ደልየ ዘለኹ እዚ ናይ ከባቢና ጉዳይ እዩ። ኣብቲ ከባቢና ኣብ ስዑድያ ልዕሊ 10 ድሮን፣ ሰለስተ እዩ ዝበሃል፣ ገሊኡ ካብ ዒራቅ እየን ተበጊሰን ይበሃል። እተን ድሮን ማለት እየን፣ ሰብ ዘይብለን ነፈርቲ ማለት እዩ። ገሊአን ካብ ኢራን እየን፣ ገሊአን ከዓ ካብ የመን እዩ ተበጊሱ ዝበሃል ዘሎ። ግን እቲ ዝዓበየ ናይ ስዑድያ ናይ ነዳዲ መፃረይን ፕሮሰስ መግበርን ተሃሪሙ፣ ተደብዲቡ፣ መዓት ነዲዱ፣ መዓት ዕንወት ኣምፂኡ። ስዑድያ መዓልታዊ 10 ካብ ሚእቲ ናይ ዓለም ነዳዲ ካብ ስዑድያ እዩ። ብኡ ምምህራሙ ከዓ ልዕሊ በቃ 5 ካብ ሚእቲ ናይ ሳፕላይ ናይ ዓለም ነዳዲ ተጓናዲቡ ኣሎ። ዋጋ ነዳዲ ብ20 ካብ ሚእቲ ወሲኹ ማለት እዩ። እቲ መጥቃዕቲ፣ ኢራን ካብ ቁፅፅር ወፃኢ እያ ትኸይድ ዘላ። ኢራን ትገብሮ ዘላ ምትንኳሲ ካብ ቁፅፅር ወፃኢ እንዳኾነ እዩ ዝኸይድ ዘሎ። ነቲ ከባቢ ከዓ ብጣዕሚ ሓደገኛ እዩ። ሕጂ ኣሜሪካ እንታይ ትገብር? እንድዒ ትራምፕ ክዋጋእ ደሊ ኣይመስልኒ። ምክንያቱ ህዝቢ ኣሜሪካ ኩናት ክኣቱ ይደልን እዩ። ፀገም ኣሎ ማለት እዩ። ስዑድያ ከዓ ዓቕሚ የብሎምን። እንታይ እዮም ክገብሩ እንድዒ። ስለዚ እቲ ነገር ቀስ ኢልና ክንሪኦ ኢና። ግን እንታይ ክብለኩም፣ በቃ ብጣዕሚ ብጣዕሚ ኣሰካፊ ኩነታት እዩ ዘሎ። እቲ ኣሰካፍነቱ ከዓ ከምዚ ንሪኦ ዘለና እዩ ማለት እዩ። በጀካ እዚ የመን፣ እቲ ናይ የመን ኩናት ብጣዕሚ ሕማቕ እዩ ዘሎ። ኣብ ክፉእ ኩነታት እዩ ዘሎ። ምክንያቱ በቃ እቲ ደብዳብን ገለመለን በጀኩ እቲ ናይ ደቡብ የመን ኣሎ ምፍንጫል፣ እዚ ናይ ኣልቃዒዳ ኣሎ፣ ናይ እቶም ሑቲ ኣሎ፣ ናይቲ መንግስቲ ኣሎ፣ ናይ ኩሉ ነገር ኮይኑ የመን በቃ የመን መተሲ የብላን፣ ጧዕዋዕ ኢላ ነቲ ከባቢ ከዓ ትልክሞ ኣላ ማለት እዩ። እዚ በጀኩ እዚ ናይ ስዑድያ፣ ናይ ሱዳን እውን ከምኡ እዩ። ኢሳያስ ኣብ ሱዳን ከይዱ ቀንዩ፣ ኣብቲ መጌሹ ወላ ሓንቲ የለን። በቃ ኢኮኖሚ ዶ ገለ ወላ ሓንቲ ክስታይ የብሉን። በቃ ናይ ኢሳያስ ኩሉ ነገር ትራጀዲ፣ ዘሕዝን ነገር እዩ። ከም ዘሎ ዓቢ ነገር ምስ ሱዳን ምስ ገለ ከም ዘሎ ዘምስል ግን ወላ ሓንቲ የለን። ዝኾነ ሰብ ክስታይ ክገብር ኣይክእልን። ዓቕሚ ዘለዎ እንተስ ብሸነኽ ኤርትራ እንተ ብሸነኽ ሱዳን ነቲ ዝተባህለ ነገር ከተግብር ዓቕሚ ዘለዎ ተኽእሎ ዘለዎ መንግስቲ የለን። ኩሉ ርጉእ ኣይኮነንን፣ ናቱ ቅልውላው ኣለዎ እየ ክብለኩም። በጀኩ እዚ ናይ ሱዳን ከምኡ ኮይኑ፣ ሊብያ ከምኡ እዩ ዘሎ። እዚ ኣልጀርያ መበል 30 ሰሙን በቃ ዓርቢ ዓርቢ ሰለማዊ ሰልፊ ይቕፅል እዩ ዘሎ። በቃ ልዕሊ ሰለስተ ክንደይ ገይሩ እቲ ሰለማዊ ሰልፊ ሲ፣ በቃ ይቕፅል እዩ ዘሎ። ኣልጀርያ ቀፃሊ ቅልውላው እያ ዘላ። ወላ ሓንቲ ናይ ሊብያ ከምኡ እዩ ዘሎ። ቱኒዝያ ምርጫ ቀንዩ ናይ ፕሬዚደንሻል ተኣሽሙ፣ ሞይቱ እቲ ፕሬዚደንት። ናይ ቱኒዝያ ኢኮኖሚ እውን በቃ እቲ ተርንኦቨር ብጣዕሚ ሰብ ኦልሬዲ ካብ ዲሞክራሲ ተስፋ ቆሪፁ ድምፂ ምውሃብ ገለገለ ኣብይዎ እዩ ክስታይ ዘሎ። ስለዚ ብከምዚ ኤኒወይ በዚ ናይ መን እዮም ዝብለኩም ናይ ዚምባብዌ ብቀዳማይ ናይ ሙጋቤ ተዛሪብና ነርና። እዚ ናይ ደቡብ ኣፍሪቃ ዛረብ ነይረ። እዚ ደቡብ ኣፍሪቃ ኣብዚ ዝሓለፈ ክንደይ እዩ ኣብ 2018 ብገበን ጥራይ 21,200 ሰባት ተቐቲሎም። ካብዚኦም እቶም 736 ቀተልቲ መንእሰያት እዮም። እቶም 736 ብህፃውንቲ ቆልዑ እዮም ተቐቲሎም። ዋላ ኣብቲ ገበንሲ ቆልዑ ደቂ 5 6 ዓመት ከይተረፈ እዮም ኣብ ምቕታል ኣትዮም ብሽጉዲ ብገለመለ። ሕጂ ደቡብ ኣፍሪቃ በቃ ሎውለስ እንዳኾነት እያ ከይዳ። በቃ እቲ ድኽነት ድዩ ኣንኤምፕሎይመንት መዓት ሽግራት እዩ ዘሎ፣ ይቕፅል እዩ ዘሎ። እቲ ናይ ዚምባብዌ ከም ዝበልኩኹም እዩ፣ በቃ ወላ ሓንቲ መፍትሒ የብሉን። በጀኩ እዚ ናይ ሩዋንዳ መራሒ ስደተኛታት በቃ ኣብ ሊብያ ዝነበሩ ገለ ነበሩ፣ ከም ስተርኪ ዝገበረቶም ነዞም ናይ ሲርያ ክቕበለልኩም እየ ክሕዞሞ 6 ቢልዮን ዶላር ሃቡኒ ኢሉ ኦርዶጋን ብከምኡ ገንዘብ ይወሲዱ ነዞም ናይ ሲርያ ክስታይ ሒዞም ካብ ኣውሮጳ ሕብረት። እዚ መን እዮም ትብሉ? እዚ ናይ ዩጋንዳ ናይ ሩዋንዳ መራሒ ፖል ከጋመ ከዓ ኣብ ከምኡ ዓይነት ቢዝነስ ኣትዩ። በቃ ኣብ ናይ ሁማን ራይት ኣብ ናይ ረድኤት ስፔሻላይዝድ ገይሩ ፖል ከጋመ በቃ ስደተኛ ከም ዝገብረልኩም እየ፣ ከም ዝገብረልኩም እየ እንዳበለ በቃ ከመይ ገይሩ ናይ ረድኤት ገንዘብ ይረክብ፣ ናይ ስደተኛ ገለ ገለ ወይ ብኸምኡ ሴድያ ይረክብ፣ ብኸምኣ እዩ ዝነብር ዘሎ። ናይ ብሓቂ ዘሕዝነካ ናቱ እየ ዝብለኩም ዘለኹ። በጀኩ ኣብዚ ናይ ግብፂ ረሲዕልኩም፣ ኣብ ግብፂ ልዕሊ 17 ናይ ሙስሊም ብራደርሁድ መጥቃዕቲ ክገብሩ ገለ ክገብሩ ከለዉ እዚ ሲሲ ሒዝዎም። እዚ ናይ ሙስሊም ብራደርሁድ ኣብ ግብፂ ከዓ እንዳኸፍአ እዩ ዝኸይድ ዘሎ። ኣፍጋኒስታን 46 ሰባት እዮም ብክልተ ቦምባ ተተኮሰ ተቐቲሎም ኣብ ማእኸል ካቡል፣ ብዙሓት ከዓ ቆሲሎም ገለ። እዚ ናይ ሙስሊም ብራደርሁድ እዚኦም ኣስላም ነንሕድዶም ነንሕድዶም ተተቐታቲሎም መዓት ሽግር እዮም ዝገብሩ ዘለዉ፣ ንሱ እውን ኣሎ። ስለዚ እንታይ ክብለኩም፣ እዚ ሓፈሻዊ ከምዚ ይመስል ነዚ ናይ ሎማዓንቲ ሕፅር ሕፅር ዝበለ ቅድሚ እቲኣ ተኣሽሙ ምግባረይ እዚኣ መፅሓፍ The Black Banners እያ ትብል፣ ናይ ዓሊ ሱልፋን ዝበሃል እያ፣ ናይ CIA ኦፕሬተር ነበረ እዩ። እዚኣ መፅሓፍ ተንቢብኩማ እዚ ሃገራት ዕረብ፣ ሃገራት ምስልምና ናይ CIA በቃ ኣስላማ እዩ፣ እዚ ናይ CIA ኦፕሬተር ነይሩ። እዛ መፅሓፍ እዚኣስ ኣንብቧኹም፣ ዝኾነ ሰብ ተገዲሱ የንብባ። እንተንቢብኩማ እዚኣ ሃገራት ዕረብ፣ ሃገራት ምስልምና እንታይ ከም ዝመስላ ክትርድእዎም እዮም። ናይ ብሓቂ ሶሳይቲ ሲ ማዕረ ክንደይ ዝመሽመሸ ሕብረተሰብ፣ ማዕረ ክንደይ ዝመሽመሸ ትካላት፣ ማዕረ ክንደይ እቲ መንእሰይ እቲ ህዝቢ ከም ተቐትለ በቲ ብልሽውና ኣብኡ ዘሎ በቲ ገለ ዘሎስ በቃ ክትርእይዎ ኹም ባዕልኹም ዳታ ጭብጢ ተመርኮሰ እዩ። ንምንታይ እየን እዘን ሃገራት ዕራብ እቲ ሶሳይቲ ሕብረተሰብ በቃ ናይ ብሓቂ ዲሞክራሲ፣ ናይ ብሓቂ ኢኮኖሚ፣ ናይ ብሓቂ ገለስ ክፈጥር ዘይከኣለ? ንምንታይ ኣብዚ ኩሉ ቴሮሪዝም ዝኾነ ኣትዩ? ብጣዕሚ እንታይ ኣለዋ ዝብለኩም ዘለኹ እዛ መፅሓፍ ናይ ሃገራት ዕራብ እንታይ ዝገብር እያ ኣንብቧኹም። ዝተኻለ መጠን ብዙሕ ነገር ክትቅይረኩም እያ። ብዝበለፀ ከዓ በቃ ኣስላማይ እቲ ፀሓፋይ ተኣሽሙ መዓት ተመክሮ መዓት ገለ እዩ ዘለዋ። ስለዚ ረእይዋኹም። ናብዛ ናይ ሎማዓንቲ መደብና ክንኣቱ። እዛ ናይ ሎማዓንቲ መደብ ገብራ ዝደለኹ እዚ መቐዳማይ ኣብ ስቶክሆልም ክኣቱ ከለኹ ኣብቲ ኤርፖርት ሚንያ ትበሃል ናይ ሚንያ ገለ ትበሃል ናይ ቮይስ ኦፍ ኣሜሪካ ደዊላትለይ። ብዛዕባ ናይ ኣግኣዝያንሲ መብርሂ ክትበና ደሊናስ ክትበና ዶ ኢላታ። ኣነ ኸኣ ሆቴል ይኣትኹ እሞ ድሕሪ 1 ሰዓት እዩ ሆቴል ዝኣቱ። ስለዚ ድሕሪኡ ደውለይ ተሳሚዕና ገለ። ድሕሪኡ ድሕሪ 1 ሰዓት ትኸውን እቲ ተወልደ ወልደ ገብርኤል ደዊልለይ። ተወልደ ወልደ ገብርኤል ደዊሉ ኸኣ እንታይ ብለኒ እዚ ድሕሪ 4 ደቂቕ መዳለዊ ገለን ድሕሪኡ ሕራይ ኢሉ ደዊሉ ኣነ መብርሂ ክጽበ ዘለኹ ግን ንሱ ሊንጎ ሓደ ናይ ሳሆ ቀቢል እንዳዊ ክላንሜን እዚ ሊንጎ እዚ ሃይለ ሚካኤል ሊንጎ ኣናውንሰር እዩ ነይሩ። ነብሱ ግን ናይ ታሪክ ተመራማሪ ገለ ገለ እዩ ዝብል ዲሉዥናል እዩ ገለ ገይሮም እንታይ ይገብሩ ማለት እዩ ንክትዕ ቀሪቦ ነይሩ። ሕጂ 2 ደቂቕ ገለ ኣነ ወላ ሓንቲ ገሪምኒ ድኻም ስለ ዝነበረኒ ገለ ገለ ሽዑ ኣብቲ ሆቴል ኣትየ ገለ መፂኡ ሕጂ ከ2 ደቂቕ ገለ ኢሉ እቲ መደብ እንታይ ነይሩ በቃ ንዕኦም ከ2 ደቂቕ ሂቡ እሶም እሱ ንሶም ሰለስቲኦም ኮይኖም ናይ በዓል በል ክብሉኒ እቲ ሓደ ከዓ እንታይ ሽሙ ክገብር እዩ በቃ እቲ ሓደ ከዓ ኣነ ከዓ እንታይ ክገብር እዩ እቲ ተኣሽሙ ማለት እዩ። ሕጂ እቲ ክሓቱኒ ዝደልዩ ካብቲ ክትዕ ዘምፀ እዚ ናይ ኣግኣዝያን ኣብ መቐለስ ኣኼባ ጌርኩም ነርኩም። ኣብቲ ኣኼባ ከዓስ ብዛዕባ ክስታይ ነይሩ ንሱ እውን ከምዚ ገለ ኢልና ሓቲትናዮ ነርና ገለ እዮም ዝብሉ። ሕጂ ቅድም ንቐዳድም እቲ ወልደ ገብርኤል ከምዚ ጋዜጠኛ ገለ ገለ ዝብል ፕሮፓጋንዲስት ናይ ካቶሊክ ናሽናሊስት ኣብ መቐለ ንሕና ኣኼባ ጌርና ኣይንፈልጥን ኢና። ወግዓዊ ኣኼባ ኣብ መቐለ ኣግኣዝያን ገይሩ ይፈለጥን እዩ። ሕጂ ግን እንታይ ከም ዝገበርና ገይሩ ይዛረብ። በቃ በዓል ሙሉ ወርቅ፣ ኣማኑኤል ሳህለ፣ በዓል መሓሪ ዮሃንስ ናይ ኣግኣዝያን እዩ፣ ናይ ማሕበር ኣሕዋት ኣግኣዝያን እዩ ኢሎም ኣኼባ ይገበሩን። ግን በቃ ኣልዕል ኣቢሉ እዩ። በቃ እቲ ኣብቲ ቮይስ ኦፍ ኣሜሪካ ኤቲክስ ዝበሃል የለ፣ ስታንዳርድ ዝበሃል ናይ ጋዜጠኛ የለ፣ ገለ የለን። እንታይ ተኣሽሙ ኮይኑ የምፅኡ ማለት እዩ። ድሕሪኡ እንታይ ከዓ ተለሚዱ መሲልኩም ኣባና ኣብዚ ናህና ሰብ እስኻ የቐንየለይ፣ ክብረት ይሃበለይ፣ ሓወይ ገለ ኢልካ እንተሓሲኻ ከምኡ በቃ ስሙዝ ሓሳዊ በቃ ጥዑም ዘረባ ጌርካ ሓሱ ጥራይ እምበረይ እስኻ በቃ ዓው ዓው ኣይትበል፣ ነቲ ሓቂ ትዛረብ፣ ሓቂ መራር ሓቂ ተዛሪብካያ ዓው ኢልካ ነታ መራር ሓቂ ተዛሪብካያ ሩድ ኢኻ ገሌኻ ገሌኻ። እንተ ሓሳዊ ኮንካ በቃ ጥዑም ጌርካ ትሕሱ ተኾንካ ግን ፅቡቕ ነገር እዩ። ባህሊ እሱ እዮም። ሕጂ ኣብዚ ናይ ኤርትራ ባህሊ እሱ እዩ፣ ናይ ሓሶት ባህሊ እዩ። ሕጂ እዚ እቲ መን ኢኹም ትብሎ ዘይበልናዮ ዘይተዛረብናዮ ዝዛረብ በቃ ምስ ወያነ ምስ ትግራይ ድዩ ምስ ገለ ድዩ ምትእሳር ከም ዘለና ገለ ከም ዘለና እዩ ከም ዝመፅእ። ናይቲ ሊንጎ እንታይ ኣሽሙ ጠገለ የብሉን። ሕጂ እንታይ እታ ግልፂ ክገብራ፣ ኣስላማይ ደልዮም ደልዮም እዮም ስኢኖም ዝካታዕ ኣስላማይ። ሽዑ እቲ ሊንጎን እቲ ተወልደ ወልደ ገብርኤልን ክልቲኦም ናይ ካቶሊክ ናሽናሊስት እዮም። ናይ ፅናዕ ደግለ እዮም ከዓ። ሕጂ ንምንታይ እየ ዘልዕሎ ዘለኹ መሲልኩም? ኣብ ኤርትራ ኤርትራ ዝበሃል ሓደ ህዝቢ የለን። ኤርትራ ዝበሃል ሓደ ህዝቢ የለን። ትሽዓተ ብሄራት ዝበሃል እውን የለን። ትግርኛ ዝበሃል ሓደ ብሄር ኣሎ። ትግርኛ ዝዛረቡ ከዓ ሃይማኖቶም ቀይሮም ካልእ ሰብ ዝኾኑ ኣለዉ። ካልእ በቃ ትግርኛ ዝበሃል እቲ ቋንቋ እቲ ገለ ጥራይ ዘይኮነስ እቲ ክብርታት እውን ኣሎ። እቲ ሸውዓተ ወለዶ እቲ ሸውዓተ ገለገለ ዝኸይድ እቲ ካልእ ተፈልየ ታሪክ ዝማዕበለ ኣሎ። ሕጂ እዚኦም ካቶሊክ በቃ ወይ ከኒሻ ምስ ኮኑ በቃ እቲ ናይ ትግርኛ ሕጊ ፍሪሶም በቃ ደቂ ሓቦኦም ደቂ ሓትኖኦም ክምርዓው እዮም ዝጅምሩ። ምክንያቱ ኣዝማድ ብዝሒ ስለ ዘይብሎም ዝርጋሐ ስለ ዘይብሎም ኩሉ እቲ ክብርታቶም ይቕየር። ሰብኣይ ትንባኾ ሰቲ፣ ሰበይቲ ትንባኾ ሰፍፍ፣ ገለ ሰብ ኩሉ መዓት ሜስ እዩ ዝመፅእ። ሕጂ እዚ ፍሉይ ስፔሻል ኢንተረስት ግሩፕ ኮይኖም ማለት እዩ። ከምዚ ቀቢላ ቆይሞም ማለት እዩ። ብፍላይ ናይ ካቶሊክ ኣብ ሓደ ከባቢ ስለ ዝኾነ እንታይ ተፈጢሩ ማለት እዩ? ሓደ ፍሉይ ግሩፕ ኣሎ፣ ፍሉይ እዚ ረብሓ ኣሎ። ሕጂ ግን ኤርትራውያን ኢና ኩላህና ገለ ይበሃል። ሕጂ ግን ኣይነግሩኻን እዮም። ተወልደ ወልደ ገብርኤል እዚ ሊንጎ ሃይለማርያም፣ እዚ ሃይለ ሚካኤል ሊንጎ ንሕናስ ኮንፍሊክት ኦፍ ኢንተረስት ኣለና። የስ ንሕና ካቶሊክ ኢና፣ ፅንዓ ደግለ ኢና። ኣብዚ ንዛረበሉ ዘሎ ከዓ ፍልይ ዝበለ ናህና ናይ ጉጅለና ናይ ግሩፕና ረብሓ ኣለና ኢሎም ኣይዛረቡን እዮም። ኩላህና ሓደ ከም ዝኾንና ገይሮም ግን እንታይ እዮም ዝገብሩኻ? ንዓኻ ታሪክካን መንነትካን እዮም እንታይ ዝገብሩ? ኤርትራውያን እንዳበሉ ገለ ገብሩ። ምክንያቱ ነቲ ናይ ትግራይ ባህሊ፣ ነቲ ናይ ትግራይ ቋንቋ፣ ነቲ ናይ ትግራይ ስርዓተ ክብርታት ናተይ እዩ። ንዓዮም ዘጥቅዑኒ ዘለዉ፣ ንትግራይ ኣይኮኑን ዘጥቅዑ ዘለዉ። ሕጂ እንታይ እዮም ዝገብሩ? በቃ እዚ ኣየምፅዎን እዮም። ንሶምሲ ተፈለየ ፍሉይ ረብሓ ናይ ታሪክ ድዩ ናይ ክብርታት ድዩ ከም ዘለዎም ኣይነግሩኻን እዮም፣ ኣለዎም። ሕጂ ናቶም ጥራይ ኣይኮነን ይብለኩም ዘለኹ። እዚ ናይ ኤርትራ ናይ ምርምርን ስነዳን ግዱሳት ኤርትራውያን ተባሂሉ ከ ኣለዉ። ብዛዕባይ፣ ብዛዕባ ኣግኣዝያን፣ ብዛዕባ ናይዚ ከባቢ ኣስመራ ዘሎ ትግርኛ ከ ለይትን ቀትርን ክፅሕፉ ዝውዕሉ ብሽም ህግደፍ። ሕጂ እሶም ከ መን እዮም? ናይ ፅንዓ ደግለ ካቶሊክ እዮም። ካሶም ተሓቢኦም ሓደ ጆን ጃጀ ዝበሃል ኣብ ካናዳ፣ ሓደ ካ ወዲ ስምዖን ድዩ ዋላ ስምዖን ወዲ ገለ ዝበሃል ኣብ ኣሜሪካ ካልእ ዝነብሩ እንታይ ሽም እዮም? ካሶም ከዓ ግሩፕ ፈጢሮም እዮም። ከዓ እንታይ ዝገብሩ? በቃ ሕጂ እዚኦም እዮም እቲ ብታሕቲ ዝገብርዎ ዘለዉ። ሕጂ ኤርትራዊ ዝበሃል ሓደ ሕብረተሰብ የለን ኣብ ኤርትራ። በቃ ኣሎ። ዋላ ሕጂ ዓንተወይ ሪኦ ነይረ። እዚ ሓደ ዶክተር ኢብራሂም ዶ ዋላ ገለ ዝበሃል ኣብዚ ማንቸስተር ሰሜን ኢንግላንድ ዝነብር ናይ ዓሳውርታ ኢና፣ ዓሳውርታ ብሄር ኢና ብል ኣሎ። በቃ እቶም ሳሆ ከማን ሓደ ብሄር ኣይኮናን፣ ዓሳውርታ ናህና ኣለና፣ ጦርዓ ናህና ኣለና ገለ ብለው። በቃ ናቶም ኣሎ እንተለዎም ኮይኑ ናቶም እዩ። በቃ ንሕና ዝኾነ ሰብ ድላይ ኮይኑ መሰል ኣለዎ፣ ንሕና ንድገፎ ኢና። በቃ እቲ ንሕና ንዛረብ ዘለና ኣብዚ ሃገርና ጥራይ መሰል ርእሰ ውሳኔ የብሎምን። እንተሳሆ ዓሳውርታ ዝበሃል ኣሎ። ኦኬ፣ ዓሳውርታ ክበሃል ተደልዩ ንሕና ክንብሎ ኢና። መሬት ናይ ከምዚ ከምዚ ናተይ ገለ ግን ከምኡ የለን። እሱ ጥራይ ኢና ደይንሰማማዕ እምበር ዝኾነ ይኹን ነገር በቃ ክብሎ ደልየ ክብል መሰሉ እዩ። ሕጂ ግን ሓደ ዝበሃል ነገር የለን። ኣነ እታ ዝብለኩም ዘለኹ ሓደ ናይ ስርዓተ ክብርታት፣ ናይ ታሪክ፣ ናይ ሃይማኖት፣ ናይ ቋንቋ፣ ናይ ስምዒት ዘለዎ ሓደ የለን። እቲ ሓደ እቲ ትግርኛ ጥራይ እዩ። እቲ መዋስብቲ፣ መቓርብቲ፣ መዋግእቲ፣ ገለ ዝኾነ ይኹን ነገር ሓደ ትግርኛ ኣሎ። ሕጂ እዚኦም ናይዚ ሊንጎ ክመፅእ ዋላ ናይዚ ተሓሽሙ ሊንጎ ፐርሰናሊ ኣነ ፈልጦ እየ። ብቐረባ ማለት ንፋለጥ ኢና ምስ ሊንጎ። ሓዉ ድዩ ወደኩ ድዩ ወደሙ ኣሎ። በቃ ዓርከይ ንዓይ ዓርከይሲ ዝወሓሶ ወይ ገለ ዝገብሮ ዝኾነ ይኹን ነገር ፅውዓኒ ዘርኣይ ባህታ ዝበሃል ወደኩ ድዩ ዋላ ወደሙ ኣደኖ ብልክዕ ኣይዝክሮን እየ። ኣሎ ዘርኣይ ባህታ ዝበሃል ዓርከይ ኣብ ኣሜሪካ ኣሎ ተጋዳላይ። እንታይ ዝኾኑ ንዑ ቀረባ ዘመዱ እዩ። ዋላ ጓሉ እታ ዓባይ ጓሉ ዘመደ እያ ተመሪዓ ዘላ። ሕጂ እዚ እዩ ተኣሽሙ። በቃ ሕጅስ መዓት ደቂ ፅንዓ ገለ ኣለዉ፣ ገለ ኣዕሩኽቲ ኣለዉ፣ ገለ ኣለዉ። ሕጂ ብዛዕባ እቲ ሓፋሽ ኣይኮንኩን ኣነ ዛረብ ዘለኹ፣ ብዛዕባ እቲ ኤሊት። እቲ ሓፋሽ ካቶሊክ ኮይኑ ዝረኸቦ የለን። ናይ ጥልያን ሃይማኖት ኣዶፕት ገይሩ ናይ ኣውሮጳንሲ በጀካ ምንፃል፣ በጀካ ዕንወት፣ ድኽነት እምበር ወላ ሓንቲ የለን። ኣብ ፅንዓ ደገለ ወላ ሓንቲ፣ ህዝቢ ፅንዓ ደገለ እቲ ሓፋሽ ዝረብሖ ነገር የለን። እዞም ኤሊት ግን ኣለዎም። ኤሊት ገዛእቲ ናይዚ ሃገር ኮይኖም እንታይ እዮም ክነብሩ ደልዩ? በቃ ገዛእቲ ናይዚ ሃገር ኤሊት ኮይኖም ነዚ ኩሉ ትግርኛ ረሳሕ ባህሉ፣ ረሳሕ እንተኣሽሙ በላዕ መግደፍ ንዝኾነ ይኹን ነገር they look us down። ዋላ ንኢሳያስ ፀልዎ፣ ንገለ ፀልዎ፣ በቃ እሶም በቃ ናይ ኣውሮጳ ሃይማኖት ስለ ዝተቐበሉ እንታይ ኮይኑ ዝስምዖም በቃ ላዕሊ ዝኾኑ። ሕጂ ግን ኣይኮኑን። ሕጂ እዛ ክመፀልኩም እዚ ቮይስ ኦፍ ኣሜሪካ እንተሪኢኹማ ኣብ ኤርትራ ካቶሊክ ቤተክርስትያን ቤት ትምህርታት ሓዲጉ፣ ክሊኒካት ሓዲጉ፣ ከምዚ ኮይና ገለ ኮይና እንዳበለት ናይ ካቶሊክ መዓስ ኢና ተምስተውዕል? ካቶሊክ ዝገብሮ ፒዶፋይል ናይ ካቶሊክ ኣብ ኣውስትራልያ፣ ኣብ ኣውሮጳ፣ ኣብ ኣሜሪካ ናይ ካቶሊክ ገበን፣ ናይ ካቶሊክ ጉድ ከዓ ኣይተምፅን እያ። ሙት ተበለት ኣይተምፅን እያ። እታ ካቶሊክ፣ እታ ቮይስ ኦፍ ኣሜሪካስ በቃ እንታይ እያ ትመፅእ? ካቶሊክ ቤተክርስትያን በቃ ኣብ ኤርትራ ከምዚ ምስክነይቲ ትብደል፣ ናይ መላእኽቲ ሃይማኖት በቃ ረብሓ ዘይብላ ንዓና ክትሕክም ከተምህር ዝመፀት ገለ መለ ገይራ እያ ትዛረብ። ካቶሊክ ቤተክርስትያን ንዓና ከተጥፍእ እያ መፅያ፣ ንዓና ከተፅንት እያ መፅያ። ካልእ ወላ ሓንቲ ዕላማ የብላን። እዚኣ እታ ካቶሊክ ቸርች። እዚኣ ከዓ ናታ ሓድጊ እዮም ካብ በዓል ሊንጎ፣ በዓል ተወልደ ወልደ ገብርኤል፣ በዓል ጆን ጃጄ ዋላ ገለ ዝበሃሉ ከዓ ሕጂ በቃ ብሽም ኤርትራውነት ብሽም ገለ እንታይ ዝገብሩ ዘለዉ፣ ዘዕጎርጉሩ ዘለዉ። ሕጂ ዜሮም ዜሮም ንዓና መዓንጣ ስለ ዘይብሎም ከም ናይ ቀደም ክብሉና ስለ ዘይክእሉ ኣፍና ንመን እዮም ዝብልዎ? ንትግራይ። ትግራይ እዚኦም ከምዚኦም፣ እዚ ከምዚ ህዝቢ እዩ፣ እዚ ከምዚ ህዝቢ ይብሉኻ። ሕጂ ናይ ብሓቂ ዮሃንስ ንፅንዓ ደግለ ተንኪፍዋ ድዩ ነቶም ካቶሊክ? ሃፀይ ዮሃንስ ወይ ኣሉላ ተንኪፍዋ ድዩ? ኣሉላ ወይ ሃፀይ ዮሃንስ ኣይተንከፋን። ራእሲ ሃይሉ ፀዓዘጋ እዩ ንፅንዓ ደግለ ሓመድ ደንሓሳ። መን ኢኹም ትብሎ? ንባህታ ሓጎስ ሳሕል ክሃድም ዝገበሮ ራእሲ ሃይሉ እዩ፣ ፀዓዘጋ እዩ። ኣብኡ እቶም ሚስዮናውያን እቶም ካቶሊክ ስለ ዝነበሩ ብፀዓዘጋ እዮም ጠፊኦም። ንዖም ጥራይ ዘይኮነስ ዋላ ነቶም ከኒሻ ፀዓዘጋ እዮም። ራእሲ ሃይሉ እዩ። ራእሲ ሃይሉ ተወልደ መድህን ብጣዕሚ ከዓ ኩርዓኒ ይሕበነኒ ከምኡ ስለ ዝገበረ እታ ካቶሊክ ከምዘይተስፋሕፍሕ ገይርዋ። ሕጂ ግን ኣክኒ ንፀዓዘጋ ዝዛረቡ ከም ዝገለ ዝብሉ ንመን ይብሎ? ንራእሲ ሃይሉ። ከም እንታይ ገይሮም ዝዛረብሉ? ከም ዓጋመ፣ ከም በቃ ካብ ገለ ዝመፀ፣ ዮሃንስ መፂኡ፣ ኣሉላ መፂኡ ከምዚ ከም ዝገበሮም። ኣይገበረኩምን፣ ሓሰውቲ። ራእሲ ሃይሉ ፀዓዘጋ እዩ ንሰገነይቲ ከይዱ ዘጥፍኣ። ነቶም ሚስዮናውያን ኣጥፊዎም ናበይ ከይዶም? ንሳሕል ሃዲሞም ከይዶም። ምስቶም ተርኪ ኮይኖም ከዓ ነዚ ኩሉ ኣብኡ ዘሎ ትግር እዚ ግእዛዊ ከዓ ኣመስሊሞሞ። ዝኣመነ ብሴፍ ዝኸሓደ ብሴፍ ተባሂሉ ከዓ እዚ ኩሉ መስሊሙ። እዚኣ እቲ ሓቂ። ሕጂ ግን ናብ መን እያ ትመፅእ? ትግራይ ከምዚ ገይሮም፣ ዮሃንስ ከምዚ ገይሮም፣ ከምዚ ገይሮም፣ ገለ ገይሮም ኢሎም ለይትን ቀትርን በቃ ነቲ ትግርኛ ኣብ ክልተ ምምቃል እዩ እቲ ስራሕ ተታሒዙ። በቃ ለይትን ቀትርን ናይዚኦም ናይ ካቶሊክ ኤሊት ስራሕ እንታይ እዩ? በቃ እሱ እዩ። ሕጂ እሱ ጥራይ ኣይኮነን። ኣብ ኤርትራ ካቶሊክ ፕራክቲካሊ ትግርኛን ብሌንን እዮም። እቲኦም ብሌንን ትግርኛን ስለ ዘይሳምዑ፣ ክሳምዑ ስለ ዘይክእሉ ሕጂ እቲ ናይ ቫቲካን ኣምባሳደር ኣብ ኣስመራ ዘሎ ጥልያን እሱ እዩ ዘመሓድሮም ዘራኽቦም እምበር ክልቲኦም እንታይ ኣሽሙ የብሎምን። ብመጠኑ እሶም ናይ ብሌን በቃ ቋንቋ ግእዝ ክጥቀሙ ደልዩ ምስ ዓንሰባ ምስ ትግርኛ ተዋሲቦም እዮም ተሓዊሶም ገለ ገለ። እዚኦም ግን እዞም ናይ ካቶሊክ ኤሊት ግን በቃ ኣብቲ ትግርኛ ዘለዎም ንዕቐት ፅልኣት ገለ ክትገልፆ ኣይትኽእልን ኢኻ። ኣቕሽሽቶም ድዮም ገለ መሊኦም በቃ ኩሉ ነገር በቃ ርእይዎም። ሕጂ እዚ ኣብ ኣስመራ ዘሎ ጳጳስ ሓቂ ተረገፅካ ሓቂ፣ መዓልታዊ መግለፂ፣ መዓልታዊ ገለ መግበሪ ገለ መለ፣ ቤተክርስትያን ከምዚ ኮይኑ ኣብ ለንደን ሰሚናራት ኣምፂ ገለ መለ ኣብ ፖለቲካ ኣትዮም እዮም እንታይ ዝገብሩ ዘለዉ ሕጂ? እቲኦም ቫቲካን እዮም ከምኡ ዝገብሩ ዘለዉ። ንተስፋጽዮን ጥራይ ኣይኮነን። ዋላ ነቲ መንግስቲ ዋላ ነቲ ገለስ ኣብቲ ናይቲ ሃገራዊ ጉዳይ እዮም ዝገብሩ ዘለዉ። ክንደይ ካብ ሚእቲ እዮም እዚኦም? ክንደይ ካብ ሚእቲ እዮም ከምዚ ጎልስ በቃ ፈራሕራዕ ዝብሉ ዘሎስ ክንደይ ካብ ሚእቲ ኮይኖም እዮም ሕጂ? በቃ መዓት ጎስጓስ፣ መዓት ኣኼባታት፣ መዓት ገለ ሙሉእ ዓለም መዓት ገለ ዝግበር ዘሎ። ሕጂስ እሱ የብለኩም ዘሎ። ምክንያቱ እቲ መንግስቲ በቃ ነቲ ትግርኛ ድሂሉ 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 ንዓና ታሪክና ኣጥፊኡ እንታይ ገይርና ንዖም? መፃወቲ ናይዚኦም ናይ ተረፍ መረፍ ናይ ቫቲካን በሊዖም ዝኸዱ ወይ ክስታይ ዝኸዱ ናቶም ኢና ክስተ ኮይና። ከምቲ ናይ ቀደም ኣይኮነን ሕጂ። ቀደም የስ ጥልያን ኣትዩ፣ ጥልያን ምስጋብ ራብዓይ ክፍሊ ክትመሃር ካቶሊክ ወይ ከንሻ ክትኮን ኣለካ። ኣቦታትና ኣባሓጎታትና ትምህርቲ ተኸሊእዎም፣ በዓል ኣበራ ካሳ ኩሎም ኣባሓጎታትና ናኹራ ዝኣትሶም ናኹራ ኣትዩ ንትግራይ ዝስደድ ከዓ ትግራይ ተሰዲዱ ካቶሊክ በይኖም፣ እቶም ናይ ካቶሊክ ኤሊት ናይ ከንሻ ኤሊት ሃገር በይኖም ረጊፆማ፣ በይኖም ተማሂሮምላ። ደሓና ብ40ታት ገለ ብ50ታት ኤሊት ነይሮም። ሕጂ ግን የሎም። ከምኡ ሕጂ ግን ቦታ የብሎም። ሕጂ ወላ ሓንቲ የብሎም። ናይ ማይኖሪቲ ማይኖሪቲ ማይክሮስኮፕ ክረኣዩ ዘይክእሉ ማይኖሪቲ እያ እቲ ሃገር። ዳግም ናይ ኣበራ ካሳ፣ ናይ ራእሲ ሃይሉ፣ ናይ ሃፀ ዮሃንስ፣ ናይ ኣሉላ እያ። ናቶም እያ ሕጂ። በቃ እቲ ዘበነ ሃፀ ዮሃንስ፣ ዘበን ኣሉላ፣ ዘበን ራእሲ ሃይሉ፣ ዘበነ በራ ካሳ ተመሊሱ እዩ ሕጂ። የለን በቃ እዚ ናይ ታሽሙ ንሓደ በላዕ ሰብ ቀታሊ ሰብ ዝኾነ ራስ ወልደንኪኤል ሰሎሙን ጉቦ ሂቦም ገለ ሂቦም ዘሸፈትዎ ናይ ተርኪ ናይ ግብፂ ኣፅዋር ዓጢቑ ፀዓዘጋ፣ እምባደርሆ፣ በለዛ፣ ዓተከሌዛን ስለ ዘጥፍአ ጅግና ተባሂሉ በቃ ሊንጎ በቃ ራስ ወልደንኪኤል ዮሃንስ በቃ ጅግና እዩ፣ ከምዚ እዩ፣ ኣታሊሎሞ፣ ከምዚ ገይሮሞ፣ ገለ ገለ። ኣነ እነግረኩም ኣለኹ። ራስ ወልደንኪኤል ዮሃንስ ብፍንጣጣ ዝሳቐ ነበረ ሰብ እዩ። ካልእ ወላ ሓንቲ ክስታይ የብሉን። ኣንስቲ ጠናስ ኣንስቲ ብኻራ ሓሪዱ ዘሕርስ ሰብ እዩ። በቃ ቆልዕተንሲ ብኻራ ዘውፅእ ሰብኣይ እዩ። ካልእ ወላ ሓንቲ የብሉን። ብጭካነ ናይ ታሪክ ትግርኛ መወዳድርቲ ዘይብሉ እንስሳ እዩ ራስ ወልደንኪኤል ሰሎሞን። ከምዚ ሰው ክብለና ዝፍትን ዘሎ ኣይኮነን። ኩሉ እቲ ከባቢ ዘበን ኣካሒዳ ዝበሃል ሲ ብጥሜትን ብገለን በቃ እዚ ከባቢ ኣስመራ ዘሎ ዓድታት ሲ ዘፅነተ ዘጥፈአ ሰብ እዩ። ራእሲ ሃይሉ ምስኡ ክዋጋእ እዩ ሞይቱ። ምስ ትግራይ ኣይኮነን። ካብ ምስ ትግራይ ተዋግኦ ወይ ተዋጊዎ ዝበሃል ሲ ምስቲ ከባቢ ተዋጊኡ፣ ምስ ድንበዛን ምስ ካርነሽም ምስ ተከለ ዓገባ እዩ ተጣፊኡ። ዋላ ብዙሓት ናይ ሚናብ ዘርኣይ ዓድታት ዘጥፈአን ኣለዋ። ከምዚ ሕጂ ክነግሩና ዝፍትኑ ዘለዉ is not hero። ከምዚ ሊንጎ ክገብሮ ዝፍትን ዘሎ ሊንጎ ግን ንወልደንኪኤል ተጠቒሙ እዩ። በቃ ኣብ ትግራይ ዘለዎ፣ ኣብ ፃዕዘጋ ዘለዎ ወይ ኣብቲ ከባቢ ዘለዎም ኣብቲኦም ካቶሊክ ሕነ መፍደይ እንታይ ዝገብር ዘሎ? ሓደ ከምኡ ሉዘር ነይሩ ኣባ ኢሳቅ ዝበሃል ዝሞተ። በቃ ኩሉ ናቱ ዕድመ ሙሉእ በቃ ኣብታ ፃዕዘጋ ታሪክ ናይ ታሪክ ገለ ክፅሕፉ እዮም። ሕጂ ኩሉ ታሪኩ ኣንብቦኹም ስምዑኹም ንሊንጎ። ኣባ ክስቶ ድፀሓፎ ኢፍሊ ፒዶፋይል ጌይን ድፀሓፎ ነገር እዩ ንዓና በቃ ታሪክ ተባሂሉ ከምዚ ገለ እንታይ ክገብረና ዝፈትን ዘሎ። ሕጂ የለን ይብለኩም ዘሎ። ከምኡስ የለን። ታሪክና ንፈልጥ ኢና፣ መን ኢናስ ንፈልጥ ኢና። ድሕሪኡ እንታይ ዝብል ኣግኣዝያን ካብ ቅልውላው እዩ ተበጊሱ። ኣነሲ ናይ ብሓቂ ሊንጎ ናይ ፃዕዳ ሃይማኖት ሒዙ ናይ ገለ ታሪክ እንዳማቱ ክስታይ ክገብር ገለ ክማዘሲ ቅልውላው ክብለና ንዓና ካቶሊክ ኮይኑስ ነቲ በቃ ናይ ኣቦኡ ናይ ኣባሓጎ ዘሎስ ቅልውላው ኣለዎ ኢሉ ክዛረብ። እዚ ሓሳብ እዚ ኣግኣዝያን ናይ ህወሓት ኣይኮነን። ህወሓት ዝጀመሮ ነገር የለን። እዚ በቃ ኣብቲ ሕጊ እንዳባ ኣብኡ ተፃሕፈ፣ ኣብቲ ሕጊ ሃብስሉስ ገብረ ክርስቶስ ዝጀመረ እዩ። ድሕሪኡ በዓል ወልደኣብ ወልደማርያም ከዓ እንታይ ገይሮሞ? በዓል ሃፀ ዮሃንስ ቀፂሎሞ። እቲ ሕጊ እንዳባ እዩ። ዝኾነ ትግርኛ ኣብዛ ኤርትራ ትበሃል ዘላ ሃገር ወደባት እዩ። ዝኾነ ትግርኛ ወደባት እዩ። ሕጂ ግን እዚ ሊንጎ በቃ ኣቦኡ ሲ ሳሆ ናይ ጀብሃ ተጋደልቲ ኮይኖም ሲ ኣሲሮም ብጎቦ እዮም ኣፅዲፎሞ ነቦኡ። ነቦኡ ደዝደፍሉ ከዓ እንታይ ይብለና ኣሎ ሕጂ? ፈተውቶ እዮም፣ እሶም እዮም ኣሕዋተይ ይብለና ኣሎ። በቃ ዓሳውርታ እዚኦም ባጦርዓ ደቂ ፅንዓ ደግሊ ክንደይ እዮም ዘጥፍኡ ዘለዉ? ሕጂ እውን የጥፍዎም ኣለዉ፣ ይቐትልዎም ኣለዉ። እቲ ፅላእት ናይ ትግርኛ ፅላእት ናይ ናህና ዓቐኑ ስለ ዝሰሓተ ግን በቃ እዚኦም በቃ ካብ ምዚኦም ትግርኛ ኣሕዋተይ ከምዚ ኮይነ ዝኸይሲ በቃ ሳሆ ዋላ ዝየጥፍኡኒ፣ ዋላ ሳሆ ቅተሉኒ፣ ሳሆ በቃ ንዓይ ቀቲሎም ዋላ ደቂ ቅተልዎም ምስ ሳሆ እየ ዝኸይድ ዝብላ ኣሎ ሕጂ ሊንጎ። እምበር እቲ ናይ ጦርዓ ናይ ሳሆ ዝውዳእ ኣይኮነን። ትግርኛ እንተዚኣትዩ እውን ሓንቲ ክገብሮም ኣይኮኑን እዮም ከዓ ሕጂ። እቲኦም ጦርዓ እዮም ድላዮም ዝገብርዎም ዘለዉ። ሕጂ ግን እቲያ ንሕና ግን እንታይ ዝገበርናዮ ነገር የለን። ቅልውላው የብልናን። ኣብ ቅልውላው ኣይንኣምንና። ነፃ ኮይንና ኢና ንዛረብ። በቃ ነፃ ኮይንና እስኻ ከምዚኻ፣ እስኻ ከምዚኻ፣ እታ ንሕና እታ ብገፅ ብገፅ ኢና ንዛረብ፣ ተሓቢእና ንዛረቦ ነገር የለን። እዚ ዕላማ እዚ ሓድሽ ዕላማ ኣይኮነን። እዚ ናይ ኣግኣዝያን ሕጂ ሓድሽ ዕላማ ኣይኮነን። በቃ ዝነበረ ዝፀንሐ እዩ። ቅድሚ እዚ ናይ ትሽዓተ ብሄራት፣ ቅድሚ እዚ ናይ ኤርትራውነት፣ ቅድሚኡ ዝነበረ ጥንታዊ መንነት እዩ። ጥንታዊ ስነ ሓሳብ እዩ። ጥንታዊ ኣካይዳ እዩ። ኩሉ ነገራቱ ከዓ ኣብ ጭብጥን ኣብ ምኽንያትን ተመርኮሰ እዩ። ከምዚ ሕጂ ክብሎ ዝፍትን ዘሎስ ከምኡ ኣይኮነን። ከምዚ ሊንጎ ክገብሮ ዝፍትን ዘሎ በቃ ናይ ብቅልውላው ወያነ ሕጂ መቐለ ምስ መፀ ገለ ምስ መፀ ዝፈጠሮ ኣነ እንታይ ንብሎ ጀስ ቅድሚ ወያነ፣ ቅድሚ ወያነ እዚ ስነ ሓሳብ ናይ ኣግኣዝያን ናይ ኤርትራውያን ዜጋታት ስነ ሓሳብ እዩ። ናይዞም ኣብ ኤርትራ ዘለዉ ካብ ሃብስሉስ ገብረ ክርስቶስ ኣትሒዝካ ካብቶም ጀመርቱ ስጋብ ሕጂ ብምሉእ ኩሉ ግዜ ኣብ ኣስመራ እዩ ሰንተሩ። መቐለ ኣይኮነ፣ ዓዲግራት ኣይኮነ፣ ገለ ሰንተር ናቱ ናይ ስነ ሓሳብ ኣብዚ ኤርትራ ዘላ እያ። ኣብዛ ሕጂ ኤርትራ ትበሃል ዘላ እያ። ግን እንታይ እቲ ሓሳብ ንኩሉ ነገር በቃ ንዓና ከጥቅዑና ተደልዮም ንዓይ ክፀርፉ እንተኾይኖም በቃ እዚ ዓጋመ ሳሕሳሕ እዚ ገለ ይብሉኻ። ናይ ወያነ ይብሉኻ። ናይ ወያነ ተኣሽሙ ወያነ እንተኮይኑስ እዚ ጆን ጀንጀ ዝበሃል ዘሎ እዚ ሕጂ ናይ ማእኸል ስነዳን ገለ ምስ ኣብ ትግራይ እዩ ነይሩ፣ ኣብ ኢትዮጵያ እዩ ነይሩ ተቃዋሚ ኮይኑ ናይ ህወሓት እሱ ይሰርሕ ነይሩ። ስምረት ተባሂሎም ኩሎም እዚኦም ናይ ፅንዓ ደገለ ፖለቲከኛታት ናይ ህወሓት ዕሱባት ንሶም እዮም። ኣነ ኣይኮንኩን። ንሊንጎ ደቂ ሓቦ ይሕዋቱ እዮም ዕሱባት ናይ ወያነ። ስምረት ኣብ ያለዎ ከይድካ ሕተቶም። እቶም ቅልውላው ዘለዎም ናይ ህወሓት ብህወሓት ዝነብሩስ እሶም እዮም። ንዖም ከይዱ ሕተቶም። ሕጂ ግን እንታይ ዝመፅ ዘሎ በቃ ኩላ እዚኣ ናይ ህወሓት ፀንሐት ኣግኣዝያን ናይ ህወሓት እዩ፣ ህወሓት እዮም ፋይናንስ ዝገብርዎ ገለ ኣምፅኡ እቲ ተኣሽሙ እዩ ዝገብር። ድሕሪኡ እቲ ቀቢላ ኣምፅኦሞ እቲ ቀቢላ የደንግፀካ እቲ እንዳ ናይ ሳሆ እዩ ናይ ዓፋር እዩ። ኣደይ ኣቦይ ናይ ሓደ ናይ ሳሆ እዩ ኣደይ ናይ ዓፋር ገለ እዩ ዝብል ገለ ዝብልዎ እዩ። ወላ ሓንቲ እንዶ የብሉን። ቮይስ ኦፍ ኣሜሪካ ኣብ ዓለም ቀዳመይቲ ድያ መበል 13 እያ ዶክተር ተወልደ ዶ ገለ እዩ ዝብሎ። ሕጂ እሱ ዝብል በቃ ንሕና ኩሸቲክ ኢና፣ ዓፋር ኣለውና፣ ኦሮሞ ኣለውና፣ ልዕሊ 50 ጌርና ምስ ኣግኣዝያን ክንዋጋእ ንኽእል ኢና እዩ ዝብል። ኣነ ይብለኩም ኣለኹ ዓፋርሲ እዚኦም ሶማልያ ኣጥፍእዎም እዮም ዘለዉ። ነዚኦም ሶማልያ ዝገብሮም ዘሎ እዞም ዓፋርሲ ጠገለ የብሎም። በቃ ይቕተሉ እዮም ዘለዉ። መዓት ኩናት እዩ ዘለዉ፣ ጠፊኦም እዮም ዘለዉ። ኦሮሞ ንኦሮሞ ክባልዑ እዮም። ሶማል ንሶማልያ 30 ዓመት እዮም ተጣፊኦም። ገለ የለን። ኩሸቲክ ዝበሃል ህዝቢ የለን። እዚ ፋንታዚ ገለ እንዳው ቀቢላዊ ዓፋር ዝበሃል ብሄር የለን። ናይ ዓፋር ቋንቋ ዓፋር ዝዛረባ እንዳታት እየን ዘለዋ። ሳሆ ዝበሃል ብሄር የለን። ሳሆ ዝበሃል ብሄር የለን። ናይ ሳሆ ቋንቋ ዝዛረባ እንዳታት ኣለዋ። ትግረ ዝበሃል ብሄር የለን። ናይ ትግረ ቋንቋ ዝዛረባ ቀቢላታት እየን ዘለዋ። ቢለን ዝበሃል ብሄር የለን። ናይ ቢሌን ቋንቋ ዝዛረባ ቀቢላታት እየን ዘለዋ። ቀቢላ ዘለዎ ብሄር የለን። ሓዲኡ ኢኻ ክትኮን ወይ ቀቢላዊ ሕብረተሰብ ኢኻ ክትኮን ወይ ብሄር ኢኻ ክትኮን። ክልቲኡ ክትከውን ኣይትኽእልን ኢኻ። ክልቲኡ ኣይከውንን እዩ። ሕጂ እቲ ሶሽዮሎጂ ኣጽንዑኹም። ሶሽዮሎጂ ንዕሞ ኣወዳድባ ናይ ሕብረተሰብ ግበሩ። ወይ ብሄር ይኾን ከም ናይ ትግርኛ ብዓዲ ብከባቢ ወይ ብዞባ ትውደብ ሸውዓተ ወለዶ ጌርካ እንታይ የለን። እዚ ብሄር ይበሃል ማሕበራዊ እምነት ዘለዎ ቀቢላዊ እንዳዊ ቅርፂ ዘይብሉ። ሕጂ ከምኡ ዘይብሉ ሰብ ግን በቃ ኣግኣዝያን ስለ ከምኡ ስለ ዝገበረስ ክንገብር ኢና። ከምኡ ክገብር ዝኽእል ኣስላማይ ኣብ ኤርትራ ዓቕሚ ዘለዎ የለን። ዝኾነ ኣስላማይ ዓቕሚ የብሉን። ክውደብ ዓቕሚ የብሉን። ዝኾነ ይኹን ኣስላማይ ነብሱ ኣየታልል። ዋላ ኣብ ጀብሃ ድዩ ዋላ ኣብ ኣሸባብ በቃ እንታይ ሽም ገይሮም ዝዋግኡ ነንሕድዶም ብቀቢላን ብእንደን ተመቓቒሎም እዮም ጠዋዋ ዝበሃሉ። ስለዚ ሲ እቲ ቀቢላ በቃ ነግኣዝያን ክንድዚ ሚልዮን ንህቦም ህወሓት እዩ ካብ ከምዚ ዘምፅእ ገለ ገለ ዝብል እቲ ተወልደ ወልደ ገብርኤል ኣይሓቶን እዩ። እንታይ ጭብጢ ኣለካ እንታይ ገለ ከምኡ ክብል ከሎ ከምዚ ክብል ከሎስ ይስሕቕ ይወረክ በቃ ከርካር ኢሉ ዝሕጎስ ተወልደ ወልደ ገብርኤል። ምክንያቱ እቲ እንዳ በቃ ድላይ እዩ ዝዛረብ። ድሕሪኡ ኣነ ከዓ ንእንዳ እንታይ ትርጉም የብሉን ንሓደ እንዳ ክትምልሰሉ ምክንያቱ ወላ ሓንቲ ክስታይ የብሉን። እንታይ ይዛረብ ኣሎ ገለ ይዛረብ ንኸምኡ ክብል እዩ ንኸምኡ ጥቕሚ እዮም ኣምፅኦሞ ዘሎ። እቲ ግን ኣተኪረ ግን እቲ ተኣሽሙ ግን ድሕሪኡ ኣምሓራ ከዓ እዚኦም ኣምሓራ ኣስላምንሲ ፀላእትና ኢልካዮም። ኣምሓራ ፀላእቲ ዘይኮነስ ካቶሊክን ከኒሻን ፀላእትና ነይሮም ንዋግኦም ነይርና። ከኒሻን ካቶሊክንስ ንዋግኦም ነይርና። ራእሲ ሃይሉ ተወልደ መስ ኣባሓጎ እዩ። ኣባሓጎ ኣባሓጎታተይ ናይ ኣባሓጎታተይ ታሪክ ናተይ ታሪክ ናተይ ታሪክ። ሕጂስ ንዋግኦም ነርና። ነስላም ከዓ 800 ዓመት ተዋጊና። ነምሓራ ከዓ እሞ ግደፎ ንዖም ከዓ ከምኡ። ሕጂ እቲ ስነ ሓሳብ ከዓ መስፋሕፊ እዩ። ኣነ ወሪርናዮም ኣይንፈልጥና፣ ወሪሮምና እዮም ተዋጊኦምና። ስጋብ ሕጂ ካ ክወሩና ከስፋሕፍሑ ደልዩ ኣሎ። ሕጂ ግን በቃ ተወልደ ወልደ ገብርኤል እቲ እንተኣሽሙ ይርድኦን እዩ። በቃ እቲ ፖለቲካ እቲ ባህሊ ናበይ ከም ተቐየረ ከማን ኣይፈልጡን እዮም። ኣበይ ከም ዘለና ከማን እንታይ የብሎም እንዶ የብሎም። ንሕና ስንዋግኦም ነርና፣ ንሓፍረሉ ነገር የብልናን፣ ነኹርዓሉ ኢና። ከምዚ ሓደ ኢና ገለ፣ we are not delusional። ንሕና ጽላለ የብልናን። በቃ ዘየለ ነገር ንኣምን ሰባት ኣይኮናን። ነቲ ዓለም ከም ዘላታ ኢና ንሪኣ። ሕጂ ግን እንታይ ዝብል በቃ እዚ በቃ እዚ መስፋሕፊ ምስልምና ከምዚ ሕጂ ኣብ ስዑድያ ዘሎ ውግእ እንታይ ኢና ንብል ዘለና? በቃ ኢራን፣ ሱኒ፣ ሺዓ ምስፍሕፋሕ ዶ ኣይኮነን ዝጣፍኡ ዘለዉ? ኣብ ኢትዮጵያ ኦሮሞን ኣምሓራን ኣዲስ ኣበባን ገለመለ ምንታይ እዮም ዝዋግኡ ዘለዉ? ሕጂ ግን በቃ ተወልደ ወልደ ገብርኤል ኣስላምን ተኣሽሙ ክስታይ ኢልካ ኢልናዮም ከምኡ ኢና ንኣምን። ብኦም ኢና ንሳቐ ነርና፣ ሕጂ እውን ከምኡ ኢና ንሳቐ ዘለና። ንዑ ንምእራም እኳ ኤርትራዊ ሃገራውነት ድሕሪኡ እንተ እዚ እቲ ሓንቲ ትገርመትኒ ኸ ኦልተርናቲቭ የላን። ዝኾነ ሰብ ንኣግኣዝያን ብዛዕባ ሕሉፍ ኣይኮነን። ኣግኣዝያን ሕጂ ንድሕሪት ተመሊሱ ህድሞ ወይ ገለ ገለ ኣይኮነን። ንሕና ኣግኣዝያን ብዛዕባ መጻኢ እዩ። ኣግኣዝያን ብዛዕባ መጻኢ፣ እቲ ናይ መጻኢ ናይ ኣግኣዝያን ከዓ እንታይ መሲልኩም? ቁጠባዊ ኣጀንዳ ኣለዎ፣ ማሕበራዊ ኣጀንዳ ኣለዎ፣ ባህላዊ ኣጀንዳ ኣለዎ። እዚ እዩ እቲ ናይ ኣግኣዝያን ዕላማ። ብሓፂሩ ንሕናሲ ንመጻኢ ኢና፣ ቁጠባ ኢና ክንፈጥር፣ ቁጠባ ክንፈጥር ደሊና ሓደ፣ ቀጥታ ዲሞክራሲ ከነምፅእ ደሊና። በቃ ቀጥታ ዲሞክራሲስ በቃ ናይ ብሓቂ ሪል ነፃነት፣ ሪል ዲሞክራሲ ከነምፅእ ደሊና። መሊስና ኣብቲ ሃገርና ኸ ናይ ብሓቂ ብሕጊ ትቕየድ፣ ብሕጊ ትመሓደር ሃገር ከነምፅእ ደሊና። ብሓፂሩ ሲ ናህና ዓላማ ከም ዝበልኩኹም እዩ። ሓያል ቁጠባ፣ ሃብታም ቁጠባ ክንፈጥር፣ ናይ ብሓቂ ቀጥታ ዲሞክራሲ ክህልወና፣ ናይ ብሓቂ ኸ ስርዓተ ሕጊ ክህልወና። እዚ ሰለስቲኡ ግን ብማሕበራዊ እምነት እዩ ዝሰርሕ። ናይ ሓባር ክብርታት ተዘይብልካ ሕጊ በቃ እዚ ክስታይ ኣይገብርን እዩ። ማሕበራዊ እምነት ክህልወካ ኣለዎ። ብዘይ ማሕበራዊ እምነት ሲ ብፖሊስ ወይ ብገለ ክተስርሖ ነገር የለን። ሰለስቲኡ ተኣሳሰረ ነገር እዩ። ስለዚ በቃ ዲሞክራሲ ክህልወካ፣ ሓያል ቁጠባ ክህልወካ፣ እዚ ስርዓተ ሕጊ ክህልወካ፣ እንታይ ክህልወካ ኣለዎ? እዚ ማሕበራዊ እምነትን በቃ ማሕበራዊ እምነት ክህልወካ ኣለዎ። ሓያል ሃገር ማሕበራዊ እምነት ከዓ ካብ መንነትካ እዩ ዝመፅእ። ናይ ሓባር ታሪክ፣ ናይ ሓባር ስርዓተ ክብርታት፣ ናይ ሓባር ቋንቋ፣ ናይ ሓባር መጻኢ ተለካ ኢኻ ምትእምማን ትፈጥር፣ ሶሊዳሪቲ ትፈጥር። እሱ ተዘይፈጢርካ፣ ማሕበራዊ እምነት ተዘይብልካ ተንከስ ኢልካ እንታይ ትገብሮ ነገር የለን። ስለዚ በቃ እዚ ሰለስቲኡ በቃ ቁጠባ፣ እዚ ዲሞክራሲ፣ ስርዓት ሕጊ ሰለስቲኡ ብማሕበራዊ እምነት እዩ ዝሰርሕ። ብፈኸራ ብፅፍና ብረሃፅና ቅዋም ፅሒፍና ገለገለ ቅዋም ፀሓፍቲ ተኾኑ ዚምባብዌ ቅዋም ኣለዋ፣ ደቡብ ኣፍሪቃ ቅዋም ኣለዋ፣ ናይጀርያ ቅዋም ኣለዋ፣ ጋና ኣለዋ። ብድኽነት ብብልሽውና ብቅትለት ከምዚ ዝበልኩኹም ደቡብ ኣፍሪቃስ 21 ሽሕ ሰብ ኣብ ዓመት ይቕተል። ኣሽሓት ልዕሊ 50 60 ሽሕ ኣዋልድ ይዕመፃ። መዓት ሰብ ይስረቕ፣ መዓት ብጉቦን ብገለን ገለን ይኾን ኣሎ። ኣፍሪቃ ብምሉእ ረእይዋ፣ ዋላ ኢትዮጵያ ረእይዋ። ሕጂ እዚ እንታይ ብለኩም ዘለኹ እንታይ ክገብር ኣይከኣለን፣ ግን እቲ ቅዋምሲ ኣየድሓኖምን። ወይ ከዓ ኣብ ኤርትራ ከዓ በቃ ብሓይሊ ብጥሜት በቃ ብጭቆና ብገለን ከዓ ከምዚ ሕጂ ዝበሃል ዘሎ ብሓይሊ ከዓ ክንነብር ኣይንኽእል ኢና። ኣብ ባርነት ክንነብር ኣይንኽእል ኢና። ንሕና ብምሳሌ እግዚኣብሄር በቃ ኣፍቀርቲ ነፃነት ኣፍቀርቲ ህይወት ኢና። ኣብ ከምዚ ዓይነት ስቅያት ዘለና ክንነብር ኣለና። ስለዚ ነፃ ኢና ክንዘወልና ከምዚ እግዚኣብሄር ዛረበና ነፃ ኮይና ክንዛረብ ነፃ ኮይና ክንነብር ክንሰርሕ እንደልና ከምኡ ክንገብር ተኮይና ግን በቃ ማሕበራዊ እምነት ክህልወና ኣለዎ። ናይ ሓባር ክብርታት፣ ናይ ሓባር ታሪክ፣ ናይ ሓባር ዕላማ፣ ናይ ሓባር ገለ ተለና ኢና ክንዕወት ንኽእል ወይ ተወዳደርቲ ክንከውን። እሱ ካስ በቃ እዚ ኤርትራ ልዕሊ 90 ህዝባ ልዕሊ 90 ካብ ሚእቲ ትግርኛ ተኮይኑ እዩ። ሕጂ ትግርኛ ክንብል ከለናስ በቃ ዋላ ነቶም ማይኖሪቲ እውን ዋላ ነዚ ሳሆ ከምዚ ሊንጎ ዓፈርፈር ኢሉ ኣናውንሰር ኮይኑ ነታ ሩባ ሓዳስ ዘላ ሳሆ ወይ ኣብ ሕዳይ ዘላ ትግረ ድያ ገለ መለ ኣይጠቕማን እዩ። ንዓ ጥዑይ ሕክምና፣ ጥዑይ ትምህርቲ፣ ፅሩይ ማይ ተሎ ይጠቕማ እምበር ሊንጎ ኣናውንሰር ኮይኑ ትብለና ዋላ ሓንቲ መድሃኒት ኣይኮና፣ ምግቢ ይኮና። ቁጠባ ተተፈጢሩ ጥዑይ ገዛ ተሰሪሑ ገለ ይኮና። ሕጂ ሓድነት፣ ፍቕሪ፣ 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 ሰላም ገለ መለ ዘምፅኦ ነገር የለን። ቁጠባ ክትፈጥር ተኾንካስ ክትወዳደር ኣለካ። ብዋጋን ብዓይነትን ዝወዳደር ኣቑሑ ንዑ ክትገብር ተኾንካስ በቃ ትግርኛ 90ን ገለን ካብ ሚእቲ ክኾን ኣሎ። ካልእ ኣቋራፂ የለን። ካልእ መገዲ የለን። እንተሎ ከዓ ይንገሩና፣ ቁጠባ ከመይ ገይሮም እዮም ክፈጥሩ? ሊንጎ ከመይ ገይሩ ቁጠባ ክፈጥር? ወይሲ በቃ ካቶሊክ ላዕሊ ኮይኑ፣ ላንድ ክረዘር ሒዙ፣ እሱ መራሒ ኮይኑ፣ ኣመሓዳሪ ኮይኑ፣ ከምዛ ናይ ህግደፍ መራሒ ዝገብርዋ ዘለዉ ዓዲ ዓዲ ክዘውር። ድሕሪኡ ከዓ በቃ ብፅንዓትናን ብፅፍርናን ብሓድነትናን ፍቕርናን ክብሉ። ሓድነት ፍቕሪ እንታይ ሽሙ ይከውኒ? ለዚ እቲ ንሕና ንዛረቦ ዘለናስ እንታይ እቲ ኦልተርናቲቭ ናቶም ከ? እንታይ ኣማራፂ? እንታይ ኣማራፂ? ብኸመይ እዮም ዲሞክራሲ፣ ስርዓተ ሕጊ፣ ቁጠባስ ብኸመይ እዮም ክፈጥሩ? ብኸመይ እዮም ክፈጥሩ? እስኪ ይንገሩና። ኩሎም እዚኦም ዛረቡ ዘለዉ እንዳ ህግደፍሲ ብኸመይ እዮም ክፈጥሩ? በቃ ሰለስቲኡ በቃ ሰለስቲኡ ሲ ይብለኩም ኣለኹ። እዚ ሰለስቲኡ ብማሕበራዊ እምነት እዩ ዝሰርሕ። በቃ ማሕበራዊ እምነትን ሓያል ውድድር፣ ሓያል ገለ ምፂኻ ቁጠባ ፈጢርካ። ምክንያቱ ሰለስቲኡስ በቃ እዚአንን እንታይ ካ ትገብር? ሕጂ ሲ ተፈቲኑ 26 7 ገለ ዝሰርሐ ነገር የለን። ንሕና ግን ኣጀንዳ ሒዝና መፂና፣ ኣቦታትና ኣባሓጎታትና ዘበገስዎ፣ ተሰዋእናሉ፣ ዝሞትናሉ ዕላማ ሒዝና ኢና መፂና። ቀደም ክንጋደል እዚ ሓድሽ 61 70 ዶ ዓዋተ ዶ ገለ ዝበሃል ነገር ንሕና ሽዑ ዝጀመርናዮ ቃልሲ ወይ ሽዑ ዝጀመርናዮ ሰውራ የለን። መቐፀልታና ናይ ኣቦና ናይ ኣባሓጎታትና ታሪክ ኢና ንቐፅል ዘለና። ሓድሽ ነገር ተጀመረ የለን። እዚ ስቕ ኢልካ ናይ እስላም ዓፈርፈር በቃ ሕጂ ዓዋተ ዶ ከቢረ ዶ ገለ ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። ዋላ ንሕና ሓድነት ዝበሃል የብልና። ንሕና ብሓይሊ ኢና ንነብር። ነዞም ጀብሃ ነዚኦም ኩሎም ቤን ዓምሮም ሳውኦም ጀበርቶም ቀርሲምና ቀርሲምና ኣጥፊእናዮም። ዋላ ሕጂ ኩላ እዚኣ ጀበርቲ ናይ ውድብ ጌራ ሳሆ ውድብ ጌራ ቤን ዓምር ዶ ዓፋር ዶ ገለ ኩላ ሓፍ ኮፍ ክትብል ፀኒሓ። ኣግኣዝያ ምስ መፀ ሕጂ የለን። ኣሕዋት ኢና፣ ኤርትራውያን ኢና፣ ፍልል የብልናን። ተስፋ ፅዮን ኣግኣዝያ መፂኡ ክፈላልየና ትብል ዘላ ትማል ትማል እንታይ ድያ ትብል ነይራ? ሕጂ ዳ ኣበይ ጠፊኣ? ኣበይ ጠፊኣ ሕጂ? ሕጂስ የለን። ኣብዚ ሃገር ልክዕ ከምታ ተኣሽሙ ንሕና ከምዚ ኣለዉ ዝዛረቡላ በቃ ተስፋ ፅዮን ወይ ኣግኣዝያን ኣብ ካምፕ ክእትዉና እዮም፣ ከም ዝገብሩና እዮም። ንሕና ንዝኾነ ሰብ ክንቀትል ኣይንደሊን ኢና፣ ኣይንቐትልን ኢና። ምቕታል ነውሪ ሓጢኣት እዩ። ንሕና ግን ቀትለና ዝመፀ ማሪኽና ግን ኣብ ካምፕ ክነእትዎ ኢና፣ ክንኣስሮ ኢና እዩ ዝበልና። ሳሆ እንተ ዓጢቑ መፂኡ ገለ ገይሩ መፂኡ ካብዚ ህግደፍ ብሄሊኮፕተርን ገይሩ ዘጥፍኦም ንሕና ማሪኽና ኣብ ካምፕ እቲና ክንምህሮም ኢና ኢልና። ከምኡ ሓይሽ የብለኩም ካብ ምቕታል ወይ ከምዚ በቃ በዓል ግብፂ፣ ኣብ ግብፂ መዓታ ኣሽሓት እሱራት እዮም ኣብ ቤት ማእሰርታት ናይ ግብፂ ሙስሊም ብራዘርሁድ ዘለዉ። ኣብኡ ይዕምፅዎም፣ ኣብኡ ይቆትልዎም፣ ይርሽንዎም። መዓት እዮም ዝገብሮም። ኣብዚ ሃገራት ዕራብ ትርኢ በቃ በዓል ሳዳም ሑሴን ብጋዝ ገይሮም ዘጥፍእዎም ነይሮም። ኣብዚ የመን ከዓ ሕጂ ክፉእ ንርኢ ዘለና። ኣብ ሱዳን ጆኖሳይድ እዩ ተገይሩ ብዓዳፉ። ንሕና ከምኡ ንገብር ኢና። ናይ ትግርኛ ስራሕ ኣይኮነን ከምኡ። ዋላ ናይ ደርጊ ሰራዊት ማሪኽና ኣብ ካምፕ እቲና ምሂርና ኢና እንታይ ጌርናዮ ንሱዳን ሰዶ ወይ ንዓዱ ንመልሶ ነርና ወይ ከዓ ነጋድሎ ነርና። ሕጂ ነዚኦም በቃ ክንፍንጨል ኢና ንሕና ገለ ኢና ዝብሉ ዘለዉ ክዋግኡ ምሳና ዓቕሚ የብሎምን። ሒዝና ካምፕ ኢና ነእትዎም፣ ኣይንቐትሎምን ኢና ወይ ቶርቸር ኣይንገብሮም ኢና፣ ክንምህሮም ኢና። ቤት ማእሰርቲ ከማን ኣይኮናን፣ ካምፕ እቲና ሲ በቃ ሪኢዱኬት ክንገብሮም ኢና። እሱ ኢና ኢልና፣ ሕጂ እውን እሱ ኢና ክንገብር እምበር ዓቕሚ ዘለዎ እቲ ኣብ ኤርትራ ዘሎ እስላማይ ትረፍ ምስ ትግርኛ ክዋጋእ፣ ብዘይ ትግርኛ ክበልዕ ክሰትሕ ዓቕሚ ዘለዎ የለን። ዋላ እዚ ናይዚ ፅንዓ ደግለ ሊንጎ ድዩ ገለ መለ እሱ እውን ሓሊፉ እዩ። ቫቲካን የላን ሕጂ። ቫቲካን የለን። እቲ ናይ ቫቲካን ናይ ኢምፓየር ናይ ኢምበራጦርያ ግዜ ቀደም ኣብቂዑ እዩ። ቤት ትምህርቲ ኣይኮነን፣ ኩሉ ነገር ክትሕከኽ ኣለዋ እዛ ቤተክርስትያን ኣብ ኤርትራ። ኣብ ኤርትራስ ኩሉ ነገር ብደገ ዝውነን ብደገ ዝወር ዝኾነ ናይ ሃይማኖት ትካል ኣብ ኤርትራ ክፍቀድ የብሉን። በቃ ሃገራዊ ክኾን ኣሎ። ካቶሊክ ናቶም ኣብ ዓዶም ባዕሎም ናቶም ዝፈጥርዎ ሃገራዊ ትካል ተለዎም መርሓባ። ኣብ ቫቲካን ኮይኑ ግን ቫቲካን ዝእዝዞ ናይ ደገ ግን ንሕና እንታይ ዓይነት ክብርታት ህልወና እንታይ ዓይነት ገለ ህልወና ግን ንሕና ከም ዝኾነ ጸሊምና ቀቢላ እንዳ ኣይኮነትን። ዓደይ ዓዲ ኣቦይ ዓዲ ስልጣን እያ። ናህና ስልጣን የለና፣ ናህና ክብርታት ኣለና። ንዓና ሕጂ ከምኡ ዝግብና፣ we are ኩሩዓት ሕቡናት እንታይ ሽሙ ኢና። ስልጣኔ ትግርኛ ኢና ሕጂ። ቫቲካን ሓደ ብጻዕዳ ተጎንቢሑ ክስረር ዝሓድር ሰብኣይ መጺኡ ንዓና እንታይ ክገብረና ኣይኮነን። ንዓና መጺኡ ከም ዝግበሩ፣ ከም ዝግበሩ ክብለና ገለ ፈጺሙ ክሳብ ክመጽእ ኣይክእልን። ኣይትሕሰብዎ። እዚኦም በቃ ብናይ ካቶሊክ ዘለኩም ፕራይድ ኣይትሕሰብዎ። ኣይትሕሰብዎ። ንሕና ኩሉ ነገርሲ ሃገራዊ ክኸውን ኣለዎ። ካቶሊክ ድዩ፣ ከኒሻ ድዩ፣ ዝኾነ ሰብ ድላዩ ይእመን። እቲ ዝኣምኖ ግን ሃገራዊ ክኸውን ኣለዎ። ናይ ደገ ብደገ ዝውነን ብደገ ዝእዘዝ ክኸውን የብሉን። እዛ ሃገር ሉዓላዊት ሃገር እያ። ንሉዓላውነትና ኢና ተቓሊስና። ኣብቲ ሉዓላውነትና ዝኾነ ይኹን ነገር ዋጋ ዕዳጋ የለን። ናይ ብሓቂ፣ ናይ ብሓቂ ሶቨረንቲ ኢና ንደሊ። ናይ ብሓቂ ፕራይድ ኢና ንደሊ። እቲ ካልእ ሊንጎ ዘምፅኦ በቃ ፋንታዚ እዩ። ፋንታዚ እዩ እዚ። ሕጂ ቅድም ንቐዳድም ፖለቲካሊ ኤርትራ ድሮ ሃገረ ኣግኣዝያን እያ። ሃገረ መንግስቲ ህዝቢ ትግርኛ እያ። ኣብ ኤርትራ ዝኾነ ይኹን ቀቢላ ድዩ እንዳ ትግርኛ ከይተዛረበ ክነብር ዝኽእል ሰብ የለን ድሕሪ ሕጂ። ናይ ኤርትራ ትግርኛ ቤት ፍርዲ ኩሉ ነገር ብትግርኛ እዩ ዝሰርሕ። ኦልሬዲ ኤርትራ ሃገረ ህዝቢ ትግርኛ እያ። ነዚስ ወግዓዊ ጥራይ ኢና ክንገብሮ ደሊና እምበር ኦልሬዲ እያ። ጥቐስና ተዓዊቱ ሉዓላዊት ሃገር ኣላትና። ሃገር ኣለና ኦልሬዲ። ነዚ ናይ ቁጠባ ፋንታዚ ዝብሎ ተኾይኑ ሊንጎ ስለ ዘይፈልጣ እያ ንትግርኛ በቃ በቲ ናይ ኣድናቒ ናይቶም ጸዓዱ ስለ ዝኾነ በቲ ካቶሊኩ ብኸምኡ ገለ ክብል ይኽእል እዩ። ፋንታዚ ብሓጺሩ ህዝቢ ትግርኛስ ቁጠባ ክሃንጽ ገለ ክሃንጽ ገለ እንታይ የብሉን። ዓቕሚ የብሉን ዓይነት እዩ። በቃ እዚ ስኢልካ ጽላለ ፋንታዚ ዝብሎ ዘሎ ንሕና ኣይኮነን፣ ግን ፋንታዚ ክርእዮ እዩ፣ ርእዮ ከ ኣሎ። ድሕሪኡ ኣለዉ ቮይስ ኦፍ ኣሜሪካ፣ እዚኦም ሬድዮ BBC፣ እዚኦም ተኣሽሙ ገለ መለ። ሕጂ ብምሉእ ሶሻል ሜድያ ዶሚኔት ጌርና ኢና። ኩሉ ብዛዕባ ኣግኣዝያን ትኽትዕ፣ ኣግኣዝያን፣ ኣግኣዝያን እዩ ተቐይሩ ሕጂ። እስ መን ግን ተነጺሎም ተሪፎም ሕጂ? ቮይስ ኦፍ ኣሜሪካ፣ BBC ትግርኛ፣ ገሊኦም ካብቲ ጌም ወፂኦም። እንታይ ይግበር ኣሎስ ገለ ይርድኦም እዩ። በቃ ገለ ገለ ክብሉ እንታይ ኮይኖም ሕጂ ተነጺሎም። ናህና ቴሌቪዥን፣ ናህና ሬድዮ ክንገብር ኢና፣ we don't need them። ኦልሬዲ ናብቲ ዓዲ መእተውስ ኣለና። ኣብዚ ደገ ህዝብና ኩሉ ንበፅሖ ኢና ቀጥታ ንሕና። በቃ ኩሉ፣ we don't need any more ናይ ካልእ ሜድያ። ንህዝብና ንክበፅሕ ሲ ኦልሬዲ እንታይ ጌርና ኢና? ንሕና ሜድያ ኣለና። ኣብዚ ሶሻል ዘሎ ናብ ቴሌቪዥን ሬድዮን ከዓ ነሰጋግሮ ኢና ብግዜኡ። እንተዘይኮይኑ ግን እንታይ ዝመስሎም በቃ ፋንታዚ። እዚ ፋንታዚ ናሽናሊዝም፣ ኣብ ቅድሚ ናሽናሊዝም ደው ክብል ዓቕሚ ዘለዎ ሰብ የለን። በቃ የለን። እቲ ነገር የለን። ኣብቲ ብቕዓት መፂኡ ሓደ ሓንቲ ብቕዓትና ክርእዮ እዩ። መን እዩ ብቕዓት ዘለዎ፣ መን እዩ ተወፍዩ ክሰርሕ ዝኽእል ከዓ ንሪኦ። እንተዘይኮይኑ ግን ሊንጎ እንታይ ዝመስሎ በቃ ነዚ ሞራል ሪላቲቪዝም ዝበሃል ኣሎ። ኩሉ ሰብ ሓቂ እዩ። ንጀበርቲ ዘለዎ ክብረት፣ ንሳሆ ዘለዎ መኽብሮት፣ ንኩሉ ሰብ እዩ። እቲ ሞራል ሪላቲቪዝም ኮይኑስ ንኩሉ ኢኻ እንታይ ትገብር? ተኽብር። ኣብ መን በፂሑ ጥራይ ድፍረት መፅዩ? ንኩሉ እንዳኽበረ፣ ናይ ኩሉ ሓቂ እንዳበለ ከም ሞራል ሪላቲቪስት ኣብ ናይ ኣግኣዝያን መፅዩ ጥራይ እንታይ ምግባር ጀሚሩ? ድፍረት ጀሚሩ። ፋንታዚኡ ገለ መለ ክለኽብሎም። ንኩሎም ፖላይት ኮይና ክዛረብ እንዳወዓለ ኣባና መፅዩ ግን ኣርእይዋ እታ ንዕቐቱ ዘለዎ፣ ፈራዕራዕ ዘለዎ ገለ ገለ መፅዩ ግን ንዓና ገብረና ኣሎ። ናይ ብሓቂ ክደግለኩም ዘለዎ። እሱ ግን እንታይ ኮይኑ እዩ ዝቐርብ? ሞራል ሪላቲቪዝም ኮይኑ እዩ ዝቐርብ። ማለት ሓድሽ ኣይኮነን ሞራል ሪላቲቪዝም፣ ናይ ቀደም ተኣሽሙ እዩ። ግን እሱ ሕጂ ስለ ዝፈለጦ ኣሜሪካ ድዩ ገለ መለ ክስታይ ገለ ከምኡ ግን እታ ዜራ ዜራ እየ ዝብለኩም ዘለኹ። እቲኣ፣ እሱ ግን በቃ ዜራ ዜራ እታ ናቱ ዕላማ፣ ነታ ናቱ ገለ ምግባር ግን በቃ ነዚ ትግርኛ እንታይ ምግባር እያ? ዲሁማናይዝ ምግባር እያ። ነዚ ትግርኛ ኸ በቃ መፂኡ ጸዓዘጋ ከምዚ ኢኹም፣ ኣቱም ከምዚ ኢኹም፣ እንዳ ራእሲ ሃይሉ ወይ እንዳ ገለ ገለ ኢሉ ክዛረብ ኣይክእልን። እንታይ ከም ዘለዎ ትግራይ፣ ብትግራይ ገይሩ እዩ። ትግራይ ከምዚኦም፣ ንዓይ ሳሆ ቀርቡኒ፣ ንዓይ ከምዚ ቀርቡኒ፣ ንዓይ ገለ ቀርቡኒ፣ ገለ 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 እዩ ዝብል። ሕጂ እቲ ዓዋን ምዃኑ ኸ የብለኩም ዘለኹ፣ እቲ ልቢ ዘይብሉ። ናይ ብሓቂ እሱ ኣናውንሰር ኮይኑ የሕሊፍዋ እታ ሜዳ፣ ተኣሽሙ ዝገበራ ነገር የለን። ኣብቲ ኤርትራ፣ ኣብቲ ቃልሲ ኣሽሓት ተጋሩ እዮም ተጋደልቲ ህዝባዊ ግንባር ነይሮም። ኣሽሓት። እሱ ሊንጎ ዝረኣዮም ሳሆ ድዮም ዓፋር ድዮም ገለ ዳርጋ የለውን፣ ኣይነበሩን። ሓሳዊ። ወይቶም ዝረኣዮም ቀቢላ እንዳምሱ ነበሩ፣ እሱ ውሑዳት እዮም። እቲኦም ተጋሩ እዮም ብዙሓት ምስኡ ነይሮም። ካብ ኢሳያስ ኣፈወርቂ ጀሚርካ፣ ሓጎስ ክሻ፣ ማንኪ፣ ዋላ እዞም ሕጂ ዘለዉ ወልደኣብ ወልደማርያም፣ እቲኦም ፍሉጣት ከማን ተጋሩ እዮም። ሕጂ ግን እቶም ምሳይ ተጋደሉ ደቂ ሳሆ ደቂ ገለ ኢሉ ነቲኦም ተጋሩ ኣብ ውሽጢ ህዝባዊ ግንባር ግደፎም፣ እቶም ናይ ወያነ ተጋደልቲ ይኮንኩን ዝብለኩም ዘለኹ፣ ሻድሻይ ወራር መፂኦም ምስኦም ተዋግኡ። ናይ ህዝባዊ ግንባር ተጋደልቲ፣ ህዝባዊ ግንባር ትግራይ ከይተረፈት ከይዳ እያ ትገፍፍ ነይራ። ሕጂ ግን ነዚ ኩሉ ክሒድዎ። ክሒዱ መን እዮም ተጋዲሎም? ተጋሩ ካብ ትግራይ መፂኡስ ኣብ ኤርትራ ተዋጊአ የለን። መን ደኣ? እዚኦም ኣስላም ጥራይ እዮም ተዋጊኦም። ስለዚ ኣብ ሓፅቢ ዶ ኣብ ትግራይ ዘሎ ንዓይ ኣይፈልጦን እየ፣ እዚ ምሳይ ተዋግአ። ኣታ ሓሳዊ፣ እስኻስ እዚኦም ኩሎም ተጋሩ ምሳኻስ ኣይተዋግኡን? መዓት ተጋሩ፣ ተጋሩ ይኮኑስ ኣምሓሩ ተማረኹ ከማን፣ ኦሮሞ ተማረኹ ከማን። ግን እንታይ ይብለኩም ዘለኹ፣ በቃ ሕጂ እቲ ሓሶት ኤክስትሪም ስለ ዝኸደ ግን እንታይ ይብሉ? ሕጂ እዚ ፋክት እዩ፣ ታሪክ፣ ተሰነደ ታሪክ። ተጋሩስ መዓት ብፆትና ኢና ንፈልጦም፣ መዓት፣ መዓት፣ መዓት ብፆትና። እዚኦም ዓበይቲ ዓበይቲ ግደፍዎም፣ መዓት ኣለዉ። ኣብቲ ናይ ሰውራ ኣንፃር ደርጊ ድዩ ዋላ ኣንፃር ዝወያነ ነበረ ኩናት፣ ኣብዚ ህወሓት ነበረ ናይ ዶብ ኩናት፣ መዓት ኣሽሓት ተጋሩ እዮም ዘለዉ ኣብ ሰራዊትና። ኣብ ኣስመራ መዓት እዮም ተጋሩ። ዋላ ኣብዚ እሱ ኣናውንሰር ገለ ኩሎም እዞም ደረፍቲ ወዲ ትካቦ፣ ጣኒቆ፣ እዚ ያሬድ መን እዮም ዝብልዎ፣ ያሬድ ገለ ዝብልዎ፣ እዚኣ ጓል ኣረጋይ ዝብልዋ፣ ብምሎም እዞም ደረፍቲ ዘለዉ ብምሎም ዳርጋ 99 ካብ ሚእቲ ተጋሩ እዮም። ተጋሩ እዮም፣ ኩሎም ተጋሩ እዮም። ሕጂ ብዛዕባ ምንታይ ይዛረብ ኣሎ ከማን ኣይርድኦን እዩ፣ ከብቲ ስለ ዝኾነ። ዓዲ ብዓዳ ትግራይ እያ፣ እዚ ሽላኖም ገለ መለ ብምልእታ ትግራይ እያ መሊኣ ዘላ። ትግራይ ክንብል ከለና ንሕና ኣብ ትግራይ ዘሎ ሰብ ዘይኮነስ ሕጂ ኣብ ኤርትራ ውሽጢ ዘሎ ትግራይ ኢና ንዛረብ ዘለና። ሕጂ ግን እንታይ በቃ ዝተዋግአ ንዓይስ ካብዚኦም ምሳይ ዘለዉ ትግርኛ ተጋሩ መን ይቐርበኒ እዩ ዝብል ዘሎ በቃ። እዚኦም ሳሆ፣ እዚኦም ተጋሩ ክወፁ ኣለዎም እዩ። እንታይ ትኸጥኦም ዲኻ ዘለኻ ንበዓል ሽላን? ወይ ንሓጎስ ክሻ ከተጠርዞ ዲኻ ደሊኻ? ካብ ሓጎስ ክሻ ንላዕሊስ እቲ ሳሆ ምሳኻ ዘምጻኻዮ ኣብዚ ሬድዮ ንስኻን ተወልደ ወልደገብርኤል ንሶም ድዮም ዝበልጹኻ? እሱ እዩ ሕጂ ዝዘርባ ዘሎ፣ ግን ኣይኮነን እየ ዝብለኩም ዘለኹ። እታ ዜራ ዜራ ግን እታ ንሕና እዛ ናይ ኣግኣዝያን ብዛዕባ መጻኢ እዩ። እዚ ኣግኣዝያን ናህና እዩ፣ መቐጸልታ ሻዕብያ እዩ። እዚ ናይ ሻዕብያ ሌገሲ፣ ናይ ሻዕብያ መቐጸልታ። ሻዕብያ ንምንታይ ተጋዲሉ? ንታሪኹ፣ ንርስቱ፣ ንክብርታቱ፣ ንመንነቱ ደኣ እምበረይ ዓዲ ቀቢላ፣ ዓዲ እንዳ፣ ዓዲ እቶ በሎ፣ ናይ ትሽዓተ ብሄራት ኢሉ ዝተሰውአ ተጋደለ ዝወፀ፣ ብኸምኡ ኢሉ ካብ ገዝኡ ዝወፀ ሰብ የለን። ንኸምኡ ኢሉ ካብ ገዝኡ ዝወፀ ሰብ ወላ ሓደ የለን። ኩሉ ሰብ ንታሪኹ ንመንነቱ እዩ ተጋዲሉ። ናቱ ሓንቲ ሉዓላዊት ሃገር ክትህልዎ። እዛ ሉዓላዊት ሃገር ከኣ መጺኣ ኣላ። ነዛ ሉዓላዊት ሃገር ከኣ ሕጂ ወግዓዊት ናይ ሃገረ ትግርኛ ጌራ፣ ቁጠባ ፈጢራ፣ ነጻ እዚ ቀጥታ ዲሞክራሲ ጌራ፣ ብሕጊ ዝመሓደር ናይ ስርዓት ሕጊ ፈጢራ፣ ሃብታም ሃብታም ሃገር ኮይናስ ቋንቋ እዚ 10,000 ድዩ 7,000 ዘሎ ቃላት ናብ ሚእትን ገለን ሽሕ ኣዕብያ እንታይ ክትገብር እዩ እቲ ዕላማኣ? በቃ ንሱ እዩ መቐጸልታ እዩ። ነቲ ሰውራ ዘበገሶ፣ ነቲ መስዋእቲ ዝኸፈልናሉ መቐጸልትኡ ደኣ እምበረይ ተኣሽሙ ዝገበርና ኣይኮን። ንዑ እዮም ተጋዲሎም። ከምዚ ሊንጎ ዝገልጾ ዘሎ ንኸምኡ ኢሉ ተጋደለ የለን። ከምዚ ኢሳያስ ክገብሮ ናይ ዜግነት ሃገር እንዳኣተበሎ ገለ ኢሉ ንኸምኡ ኢሉ ተጋደለ ሰብ የለን። ንኽደኪ፣ ንኽስደድ፣ ንኽጠፍእ ኢሉ ተጋደለ ሰብ የለን። ወላ ሓንቲ ከምኡ የለን። ሕጂ ግን በቃ ሊንጎ ወይ ከም ሊንጎ ዝኣመሰሉ ግን ረድኤት ናይ ካቶሊክ እዮም ከንብሩና ደልዮም። ረድኤት በቃ ካቶሊክ ቤተክርስትያን ረድኤት ክትበና፣ ናታ ሰከንድ ሃንድ ክዳን ካብ ኣውሮጳ ዝኣከበቶ፣ ካብ ገለ ዝኣከበቶ፣ ከምዚ ኣቦሓጎታቶም ካቶሊክ ክኾኑ ከለዉ ብፊኖን ብገለን ካቶሊክ ዝኾኑ፣ ንሕና ኸዓ በቃ ፊኖን ሰከንድ ሃንድን ክዳን ናይ ሓራጅ ጌርና ክንነብር ከምኡ ሕልሚ የብልናን። ንኸምኡ ኢልና ስድራና የጽነትናን። ንኸምኡ ኢልና ስድራና የጽነትና፣ ስድራና የጽኒትና። ከምዚ ሕጂ ይኮነ፣ ነብሲ ወከፍ ኣብ ዝሓለፈ 800 ዓመት ወለዶ ድሕሪ ወለዶ፣ ወለዶ ድሕሪ ወለዶ ኸዓ መስዋእቲ እንዳኸፈልና ኢና መጺና። ታሪኽ ኣለና። ሕጂ ሊንጎ ሓደ ሳሆ ምሳኻ ወይ ሓደ ዓፋር ሒዝካ ኣብ ሳሕል ስለ ዝኸድካስ ናይ ኣቦይ ናይ ኣባሓጎይ ታሪኽ ክድምሰስ ኢልካ ትሓስብ ተለኻ እስኻ ጥራሕ ከም ትድምሰስ ፍለጥ። በቃ ናይ ኣቦይ ናይ ኣባሓጎታተይ ታሪኽ ሕጂ እስኻ ኣብ ሳሕል ከይደ ነይረ እሞ ሳሆ ስለ ዝኸደ ክድምሰስ ኣለዎ፣ ኤርትራውነተይ ተቐቢለ ተኢልካ ክትቅበል ትኽእል ኢኻ መሰልካ። ንሕና ግን ኣይንቕበልን ኢና። ታሪኽ ኣለና፣ መንነት ኣለና፣ ርስቲ ኣለና፣ ደቀባት ኢና። ነዛ ሃገር እዚኣ እንታይ ክገብራ ዝኽእል ሰብ የለን፣ ክቕይረና ዝኽእል ሰብ የለን። ከምታ እግዚኣብሄር ዝፈጠረና ከምኣ ኮይና ኢና ንነብር። ትግርኛ ኮይና ተፈጢርና ትግርኛ ኮይና ኢና ንመውት። ነዚ ዝቕይሮ ክሳ ክገብሮ ዝኽእል ዓቕሚ ዘለዎ ቫቲካን ዓቕሚ የብሉ፣ ሕጂ ጥልያን የብሉ፣ ኢሳያስ ዓቕሚ የብሉ። ዝኾነ ይኹን ነገር ኣብ ቅድሜና ንዓና ደው ኣቢሉ ክቕይረና ክስዕረና ዝኽእል ሓይሊ የለን። ምኽንያቱ እቲ ኣልዒልናያ ዘለና ሕቶ ፍትሓዊ፣ ሕጋዊ፣ በቃ ተኣሽሙ እዩ። በቃ ኮመን ሰንስ ሕቶ እዩ። ናና ሕቶስ በቃ ዓመፅ የብሉ፣ ገለ የብሉ። በቃ እዚኣ መሬት እያ፣ ርስትና እያ፣ ታሪክና ኢና፣ ኩሉ ፍትሓውን ሕጋውን ስለ ዝኾነ ሕቶና ልዕሊ ኩሉ ከዓ ስምዒታዊ እዩ፣ ሃገራዊ እዩ። ስለዚ ነዚ ደው ከብሎ ዝኽእል ሰብ የለን። ስለዚ እቲ ናይ ቀደም ከም ቀደም መስለክንሲ ገለ ዝበሃል ምስላ ኣሎ። እሳ ነይራ እዚኣ መደብ ዘዳለውካ ጸኒኩም ስለ ሰማዕኹምኒ ብጣዕሚ እየ ዘመስግን። የቐንየለይ።